እስከ ሃሌሉያ በሉ። ሃሌሉያ። ንሰብ ኣይኮነን ምሽ ሃሌሉያ? እስከ ሰማይ ከም ዝበጽሕ ጌርኩም ሃሌሉያ በሉ። ፕሬዝ ጋድ። እግዚኣብሔር ይመስገን። እግዚኣብሔር ሰናይ። ከመይ ቀኒኹም? ኩሉ ሰላም? ደሓን ድያ ዓዲ? ከመይ ኣለኻ በሎም ምሳኹም ዘሎ። ከምዚ ሄራን ክትብለና ዝጸንሐት እኳ ንክርስቲያን ከመይ ኣለኻ ኣይትበሎ፣ ብገጹ ረኣዮ እዩ ክኸውን ዝግብኦ። ክርስቲያን ኩሉ ግዜ ትስፉ፣ እስከ ትስፉ በሉ። በዓል እምነት፣ በዓል ተስፋ፣ ኣምላኽ ዘለዎ። ሃሌሉያ፣ ኣሜን። ስለዚ እግዚኣብሔር ይመስገን። መጽሓፍ ቅዱስ ነገረና ኩሉ እንታይ ይብለና? ብጎይታ መዓስን መዓስን? ኩሉ ሳዕ ተሓጎሱ። ኣምላኽ ይመስገን፣ እግዚኣብሔር ሰናይ። ሎሚ መዓልቲ ናይ እግዚኣብሔር ቃል ክንርኢ ኢና ኩላትና። ማቴዎስ ወንጌል ምዕራፍ 6 እሞ ንኺድ። ማቴዎስ ወንጌል ምዕራፍ 6 ካብ ጥቕሲ 19 ክሳብ 24 ዘሎ ሓሳብ ክንርኢ ኢና ማለት እዩ። ኣምላኽ ይመስገን። ማቴዎስ ወንጌል ምዕራፍ 6 ካብ ጥቕሲ 19 ጀሚርና ከነንብቦ ኢና። ንኽብሪ ናይ እግዚኣብሔር ቃል ካብ ዘለና ሓፍተ ኢልና ጽቡቕ ነይሩ። ማማ ሞቐ ከዓ ኮነኩም ማለት እዩ። ቆሪርኩም እንዲኹም ዘለኹም። ጎይታ ይባረኩም። ቴንክ ዩ፣ ቴንክ ዩ። ማቴዎስ ወንጌል ምዕራፍ 6 ካብ ጥቕሲ 19 ከነንብቦ ኢና እቲ ቃል ኣምላኽ ሓቢርና። ኣምላኽ ይመስገን። ብስም የሱስ ከንብቦ እየ። መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኩዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኩዒቶም ኣብ ዝሰርቅዎ፣ ኣብ ምድሪ ንዓኻትኩም መዝገብ ኣይትግበሩ። ኣብ ምድሪ ንዓኻ መዝገብ ኣይትግበር እስከ በልዎ። ኣም ሲሪየስ በልዎ መሊስኩም። ኣብ ምድሪ ንዓኻ መዝገብ ኣይትግበር። የሱስ ኢኹም ኢሉ። ናይ ስጋ መብራህቲ ዓይኒ እያ። ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓቢ ይኸውን። ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። ንኣምላኽን ንገንዘብን ክትግዛእ ኣይኮነልካን እዩ በልዎ። እዚኣ ሰለስተ ግዜ ክደግመልካ ይብሎ። ንኣምላኽን ንገንዘብን ክትግዛእ ኣይኮነልካን እዩ። ብኻልእ ኣዘራርባ ንኣምላኽን ንገንዘብን ብሓንሳእ ጌርካ ክትሰግደሎም ኣይትኽእልን ኢኻ። ክልቲኦም ኣብ ቅድሚኻ ብሓንሳእ ኣይቆሙን ስለ ዝኾኑ ማለት እዩ። ነቲ ሓደ ሰደሉ ከለኻ እቲ ሓደ ብድሕሪት እዩ ዝኸይድ። ኣምላኽ ይመስገን። ንኣምላኽን ንገንዘብን ክትግዝኡ ኣይኮነልኩምን ኢሉ የሱስ ክርስቶስ ማቴዎስ ወንጌል። ስለዚ ኣምላኽ ይመስገን፣ እግዚኣብሔር ሎሚ መዓልቲ ንዓና ቃል ኣለዎ። ኣሜን። ይገርመኒ ነይሩ ድማ ብጣዕሚ፣ I was ብጣዕሚ ይገርመኒ ነይሩ። በዓል ሄራን ክዝምሩ ከለዉ ሲ ኩሉ ብዛዕባ ኣምልኾ እዩ ነይሩ ማለት እዩ። And I'm here to talk ብዛዕባ ራይት ወርሺፕ ንኣምላኽ ማለት እዩ። ብዛዕባ ገንዘብ ኣይኮንኩን ክዛረብ፣ ብዛዕባ ንኣምላኽ ዘለና ኣመለኻኽታ ኢና ክንዛረብ ማለት እዩ። ንኣምላኽ ዘለና ኣመለኻኽታ እንድሕር ተረዲኡና ንገንዘብ ዘለና ኣተሓሕዛ ጸገም ኣይህልዎን እዩ ማለት እዩ። የሱስ ከምኡ ገይሩ እዩ ኣቐሚጥዎ። ኣምላኽ ይመስገን። ኣቦና እግዚኣብሔር ብስም የሱስ ነመስግነካ ኣለና። ክብሪ ከዓ ንህበካ ኣለና። ንስኻ ኣምላኽና ኢኻ። እግዚኣብሔር ኣቦ ብኣና ኣምላኽና ክትበሃል ዘይሓፈርካ ጎይታ ተመስገን። ንጽሊ ኣለና ሕጂ ድማ ደገ ቃልካ ክፈተልና ይጽሊ ኣለኹ። ምኽፋት ቃልካ የብርህ እዩ ተጻሒፉ ኣሎ። ንገርታት ምስትውዓል ይህብ እዩ። ሎሚ ቃልካ ክኽፈተልና፣ ብግርህና ክንወስዶ፣ ብንጽህና ክንወስዶ፣ ከም ዘለዎ ክንወስዶ፣ ክንርድኦ፣ ኣዒንቲ ልቦናና ክበርህ፣ ምስትውዓልና ዘበለ ኩሉ ክበርህ ይጽሊ ኣለኹ። ንቃልካ ተረዲእና ንዕኡ ዝምጥን ህይወት ምንባር ክከኣለና ክትድግፈና ጽሊ ኣለኹ። ብሽም የሱስ ክርስቶስ ስገደልካ ዝግባእካ ኣምላኽ ንስኻ በይንኻ ኢኻ። ንህይወትና ካብቲ ናይ ጸልማት ቦታ ዘውጻኻያ፣ ካብ ዓዘቕቲ ሓጢኣት ዘውጻኻና፣ ካብ ዓዲ ሞት ዝተበጀኻና፣ ህይወትካ ሂብካ ካብ ሞት ዘውጻኻና ጎይታ፣ ይግባኣካ እዩ ስግደትና፣ ይግባኣካ እዩ ኣምልኾና፣ ይግባኣካ እዩ ንዓኻ ንበይንኻ ጥራይ ክንሰግደልካ። ሎም መዓልቲ በዚ ነገር እዚ መንቋሕቋሕታና ዘበለ ክፈት ጸሊ ኣለኹ። ምርዳእና ዘበለ ክበርህ ጸሊ ኣለኹ። ስለ ትገብሮ ኩሉ ጽቡቕ ነመስግነካ ኣለና። ክብሪ ኩሉ ንዓኻ ይኹን ብጎይታ ብኢየሱስ ክርስቶስ ስም፣ ኣሜን። ፕሬዝ ጋድ። ጎይታ ይመስገን። ኣብ ዘለናዮ ኮፍ ክንብል ኢና። ጎይታ ይባርኩም። ተባረኹ። ቴንክ ዩ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። የሱስ ከምኡ ኢሉ። ንኣምላኽን ንገንዘብን ክትግዝኡ ኣይኮነልኩምን ኢልዎም ሓደ መዓልቲ። የሱስ ክርስቶስ ከምቲ ሓደ መዓልቲ ድበሎ፣ እቲ እናገበረ ዝምህር እሱ እዩ ኣብ መንግስቲ ኣምላኽ ዓቢ ዝበሃል ድበለ፣ he proved himself። ሓደ መዓልቲ የሱስ he proved himself። ሰይጣን ዓለም ኩላ ክብረታ ኩላ ኣርእይዎ ሲ ሓንቲ ስግደት ጥራሕ የደሊ ኢልዎ። ፕሊዝ ሓንቲ ተሰጊድካለይ እዚ ኩሉ ንዓኻ ክህበካ ኢልዎ። እግዚኣብሔር ኣምላኽካ ንዕኡ ንበይኑ ስገድ እስከ በሎ። ንዕኡ ንበይኑ እግዚኣብሔር ሲንግሊ ብንጽል በይኑ እንኮ ክምለኽ ዝደሊ ኣምላኽ እዩ። ኣሜን ኣሜን። እዚ ድማ እግዚኣብሔር ኣገዲዱ ይኮን ኢድ ጠዊ ይኮነን ደስግደካ ወይ ድማ ገለ ክስታይ እንዳሃበ ገለ መለ ኣይኮነን። እንታይ ደኣ ፈቲኻ ኢኻ ንኣምላኽ ትሰግደሉ። እግዚኣብሔር ከምኡ ዓይነት ኣምላኽ እዩ። ስለዚ ናይ ወለንታ ዝኾነ ናይ ፍታው ዝኾነ ስግደት ዝደሊ ኣምላኽ ስለ ዝኾነ የሱስ ክርስቶስ ሕጂ ኣብዚ ከምዚ ክምህር ከሎ ሓደ መዓልቲ he proved himself። ካብ ክብረት ዓለምን ካብ ገንዘብን ሲ ንመን ስግደት ከም ዝግባእ ኣርእይዎ እዩ ንሰይጣን ሓደ መዓልቲ። ስለዚ ንደቂ ሰባት ክምህር ከሎ ብጣዕሚ እንታይ ኣለዎ ማለት እዩ? ኣምላኽ ይመስገን ባይታ ኣለዎ፣ ስልጣን ኣለዎ። ኣምላኽ ይመስገን እንደገና ዝገበረው ነገር ድማ እዩ ምሂሩ ማለት እዩ። ስለዚ ንዓና እዩ ኢየሱስ ክርስቶስ ኣብዚ ምሂርዎም ደቀ መዛሙርት ተባሂሉ ዶ ንዓና እዩ ተጻሒፉልና ዘሎ። ኩላትና ከም ንፈልጦ ኢየሱስ ክርስቶስ ኣብ ናይ ከረን ስብከት ዝበሃል ኣብቲ ከረን ብዙሕ ህዝቢ ምስ ነበረ ብዙሓት ሰባት ድማ ናብኡ ምስ መፁ ደቀ መዛሙርት ከዓ ናብ ጥቕኡ ምስ ቀረብዎ ኣፉ ከፊቱ ከምዚ እናበለ ክምህር ጀሚሩ ይብለና ማቴዎስ ወንጌል ምዕራፍ 5 ጀሚሩ። ስለዚ ምዕራፍ 6፣ ምዕራፍ 7፣ ሰለስቲኡ ምዕራፋት እዚ መሰረታዊ ዝኾነ ትምህርቲ ድመሃረሉ እዩ ማለት እዩ። እታ ሒዝዋ ዝመፀ መንግስቲ ናታ ኣካይዳ፣ ናታ ቅዋም፣ ናታ ስርዓተ መንግስቲ፣ ስርዓተ ሕጊ መንግስቲ እንታይ ከም ዝመስል ተዛረበሉ ምዕራፍ እዩ። ብዙሕ ዲቴይል ተዛሪቡ ኣሎ። ብፍላይ ድማ ሕጂ ናብዚኣ ሕጂ ሎም መዓልቲ ንዛረበላ ዘለና ማለት እዩ። ንኣምላኽ ጥራይ ስግደት ከም ዝግባእ፣ ስለዚ ንኣምላኽ ንገንዘብ ግና ብሓደ ግዜ ኣብ ሓደ እዋን ክስገደሎም ከም ዘይከኣል፣ ዘይከኣል ነገር እንድሕር ኣሎ ኮይኑ ንኣምላኽ ንገንዘብ ብሓንሳእ ክሰግድ እዩ። It's impossible። ኣይከኣልን እዩ። ዋላ ተፈቲንካዮ it doesn't match፣ ኣይመፅን እዩ። ልብኻ እንድሕር ፈቲሽካዮ ሳምታይምስ የታለካ ስለ ዝኾነ ገንዘብ ፅቡቕ ዘለኻ በቃ ማኔጅ ገይረ ኣለኹ ንክልቲኦም ሕጉሶም ኣለኹ ገለ ዓይነት ገለ ይመስለካ ማለት እዩ። ግን ዲፕ እንድሕር መርሚርካዮ ልብኻ ግን ናብቲ ከይዱ ዝፀንሕ፣ ኣምላኽ ሰከንደሪ ቦታ ሒዙ ዝፀንሕ፣ ገንዘብ ፕራይመሪ ቦታ ሒዙ ዝፀንሕ፣ ክግልበጥ ይግብኦ እሱ ማለት እዩ። ቀየር ይግብኦ ማለት እዩ። ኣብዚ ኢየሱስ ክርስቶስ ነዛ ቃል እዚኣ ዝዛረበላ ዘሎ ጽሑፍ ብዙሕ ብፍላይ ካብ ምዕራፍ 5 ካብቲ ፍርቂ ጀሚሩ ማለት እዩ፣ ካብ ጥቕሲ 17 ንሕግን ነቢያትን ክፍጽሞ እምበር ክስዕሮም ዝመጻኹ ኣይምሰልኩም ኢሉ ምስ ተዛረበ ካብኡ ነጆ ዘሎ ዝጸንሐ ስርዓተ ሃይማኖት ብኸመይ ዝኣመሰለ ናይ ህይወት ቅዲ ክቕየር ከም ዝግብኦ ወይ ድማ ክትካእ ከም ዝግብኦ እዩ ምሂሩ ማለት እዩ። ስለዚ ንሃይማኖት ድናውንስ እንዳገበረ፣ ንሃይማኖት እንዳውረደ፣ ንሃይማኖት በቃ ናይ ሃይማኖት ህይወት ኣየድልን እዩ እንዳበለ ግን ናይ ህይወት ህይወት ናይ ብሓቂ ናይ ኣምላኽ ህይወት ዝሓዙ ሰባት ክነብሮ ዝግብኦም ሓቀኛ ህይወት እንታይ ክኸውን ከም ዝግብኦ እንዳመሃረ መፅኡ ማለት እዩ። ስለዚ ኣብ ምዕራፍ 6 ብፍላይ ክጅምር ከሎ ብዛዕባ ጸሎት ምሂሩ፣ ብዛዕባ ምጽዋት ምሂሩ፣ ኩሉ ንሰብ ረኣየለይ ዝግበር ዘበለ ኩሉ ኣብ እግዚኣብሔር መንግስቲ ተቐባልነት የብሉ። ኣብ ናይ እግዚኣብሔር መንግስቲ ንረኣዩለይ ኢልካ እንድሕር ጽሊ ዝኾንካ ኣይሕሰበልካን እዩ። ንረኣዩለይ ስምዑለይ ኢልካ እንድሕር ትህብ ትኾንካ ኣይሕሰበልካን እዩ። እቲ ሓደጋ እንታይ ይመስለኩም? ከይተረዳእካ ንርእስኻ መዝገብ ትገብር እሞ ንርእስኻ ኣብ ምድሪ ክብሪ ካብ ሰብ እንታይ ትገብር? ትወስድ። ስለዚ ከተኽብሮ ዝግብኣካ ወይ ድማ ኣምላኽ ከኽብረካ መዓልቲ ሓልዩ ከኽብረካ ዝግብኦ ምኽባር ንስኻ ብናትካ መገዲ ብናትካ ሜካኒዝም ጌርካ ክብሪ ትወስድ እሞ ኣብ ሰማይ ግን በቃ ነታ ናይ ላዕሊ ካብ ላዕሊ ትርከብ ክብረት ዘይትበቅዕ ትኸውን ማለት እዩ። የሱስ ክርስቶስ ሓደ መዓልቲ ከምኡ ኢልዎ ኣሎ ንሓደ ሰብ ማለት እዩ። ንመውፅኤና ስኹም እንዳበልና። ስለዚ እቲ ቀዳማይ ሓሳብ ንሪኦ መዝገብካ ኣብ ዘሎ ኣብኡ ድማ ልብኻ ኣሎ ኢሉ። ኣብታ ካብ 19 ክሳብ 21 ደላ ሓደ ሕጥቦ ጽሑፍ እየን። መዝገብካ ኣብ ዘሎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዝበልዖ ነቐዝ ኣብ ዘየንቅዞ፣ ብልዒ ኣብ ዘይበልዖ ነቐዝ ኣብ ዘየንቅዞ፣ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር ብልዒ ኣብ ዝበልዖ ነቐዝ ኣብ ዘንቅዞ፣ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንዓኻትኩም መዝገብ ኣይትግበሩ ኢሉ። የሱስ ክርስቶስ ኣብ ሰማይ መዝገብ ዝግበረሉ መንገዲ ከመይ ክኸውን ከም ዝግብኦ እንተላይ እዩ ምሂሩ። እዚ ግን ኣግሂዱ ግን እንታይ ብሎም ኣሎ? ኣብ ሰማይ ደኣ መዝገብ ክትገብሩ ሕሰቡ እምበር ኣብ ምድሪ መዝገብ ክትገብሩ ኣይትሕሰቡ። ኣብ ምድሪ መዝገብ ክትገብሩ ላዕልን ታሕትን ኣይትበሉ ይብሎም ኣሎ ማለት እዩ። እሞ የሱስ ክርስቶስ ኣብ ምድሪ መዝገብ፣ ሃብቲ፣ ጥሪት፣ ንብረት ገለ ክህልወና ኣይደልን እዩ ማለት ድዩ? ኣይኮነን። ከምኡ ይኮነ ንብል ዘሎ። ግን እቲ መዝገብ ምስ ገበርና ኣብ ምድሪ እንድሕር ትውክልትና፣ እቲያ ፑልፒት ንእሽተይ ስታይ ብላላ መስለኒ፣ ትውክልትና እሙንቶና ልብና ነንብረሉ እንድሕር መዝገብና ኮይኑ ኣምላኽ ተረሲዑ። ነዚ ከተዓዳድል ደሎ ማለት እዩ። ስለዚ መዝገብ ምህላው፣ ሃብቲ ምጥራይ፣ ገንዘብ ምህላው ጸገም የብሉን ኣምላኽ። ኣክቹዋሊ እግዚኣብሔር ዝባርኽ ኣምላኽ እዩ። እግዚኣብሔር ሃብታም ኣምላኽ እዩ። ኣብ መጽሓፍ ቅዱስ ዘለዉ ናይ እግዚኣብሔር ፍሉጣት ናይ እምነት ሰባት were very rich፣ ሃብታማት እዮም ነይሮም። ግን ንእግዚኣብሔር ኣምላኽ ልዕሊ ሃብቶም ዝሰርዑ ሰባት ከ ነይሮም። ብልጫም ከ እሱ እዩ። ዳሱ እዮም ናይ ኣምላኽ ሰባት ተባሂሎም። ዳሱ እዮም ናይ እግዚኣብሔር ኣገልገልቲ ተባሂሎም። ዳሱ እዮም ናይ እምነት ሰባት ተባሂሎም። ዳሱ እዮም ጀጋኑ ተባሂሎም ተወዲሶም ማለት እዩ። ሉክ፣ ኣብርሃም ረኣይዎ። ኣብርሃም እንድሕር ርኢናዮ፣ ኣብርሃም ይብለካ መጽሓፍ ቅዱስ ምዕራፍ 13 ጥቕሲ 2፣ ካብ ግብጺ በጺሑ ምስ ተመልሰ፣ ብፍላይ ብጥሪት፣ ብከብቲ፣ በግማል፣ ብባሮት፣ ብኩሉ ሃብቲሙ ነበረ ይብለካ። ኣብርሃም ሃብታም ነይሩ። ምዕራፍ 24 ክነግረና ከሎ፣ ዘፍጥረት እቲ ባርያ ኣብርሃም ምስ ከደ፣ እግዚኣብሔር ንጎይታ ኣብርሃም ባሪኽዎ እዩ ኢልዎም ኣብቲ እንዳ ሓሙ ይስሐቅ ከይዱ ማለት እዩ። So እግዚኣብሔር was blessed and he was rich። ብሩኽ ነይሩ፣ ሃብታም ድማ ነይሩ ማለት እዩ። ገንዘብ ነይርዎ፣ ዌልዝ ነይርዎ፣ ግን ብናይ ኣምላኽ ሓሳብ ድማ ዝሃብተመ ሰብ ነይሩ። ስለዚ ናይ ኣምላኽ ሰብ ቀዳማይ ናይ እምነት ሰብ ለካ ኣብርሃም እዩ። ስለዚ ኣብርሃም ሃብታም ነይሩ። ስለዚ እግዚኣብሔር ምስ ሃብቲ ጸገም የብሉን ለካ። ድሕሪ ርኢናዮም ይስሐቅ ሃብታም ነይሩ። ሓደ መዓልቲ እቶም ፍልስጤማውያን ከምኡ ኢሎሞ፣ "ንስኻ ካባና ንላዕሊ እንታይ ኮንካ ኢኻ?" ኢሎሞ፣ "ሃብቲምካ ኢኻ፣ ሓይልካ ኢኻ። በጃኻ ኪዳን እተወልና" ክብልዎ ጀሚሮም ማለት የሳጉዎ እንዲዮም ነይሮም ክንደይ እዋን። ማነ ኸዓ ፓወር እኮ በገባ ተጠቒምካሉ እዩ። ከይትኸድኑ ከዓኒ። ካልእ ኩሎም ረኣይዎም። ያዕቆብ ረኣይዎ። ያዕቆብ መጽሓፍ ቅዱስ ነግረና ከሎ፣ ያዕቆብ ርኢና ነርና ሓደ ግዜ ምሽ፣ ካብ ናይ ላባን ኣርዑት ክመልቕ ከሎ ማለት እዩ። He was so rich። ሃብታም ነይሩ። ስለዚ ከማን ክገርመኩም፣ ነቲ ሃብቲ ከማን ብምትላል ኣይኮነን ኣምጺእዎ። ብምትላል ኣይኮነን ኣምጺእዎ። እግዚኣብሔር ወጽዕኡ ሪኡ ካብ ላባን፣ ካብ ኢድ ላባን ኣሕዲጉ ናይ ላባን ዝነበረ ኩሉ ንመን ሂብዎ ብለና? ንያዕቆብ ሂብዎ ብለና። ዋይ? ምኽንያቱ ብዘይ ኣገባብ ይገዝኦ ስለ ዝነበረ። ዓስቡ እንዳለዋወጠ 10 ሳዕ ማለት እዩ። ይገዝኦ ስለ ዝነበረ እግዚኣብሔር እንታይ ገይሩሉ? ፈሪዱሉ ኢልና ርኢና ነርና ሓደ መዓልቲ ማለት እዩ። ስለዚ ያዕቆብ he was rich። ሃብታም ነይሩ። ስለዚ ልቡ ክቕየር ነይርዎ፣ ሽሙ ክቕየር ነይርዎ። ስለዚ ምስ እግዚኣብሔር ካውንተር የድልዮ ነይሩ። ኣብ ሩባ ያቦቅ ከዓ ተራኺቦም ማለት እግዚኣብሔር ለዊጥዎ። ስለዚ ነብሰይ ንኣምላኽ ሪኣቶ ተለዊጣ ድማ ተሪፋ ኢሉ ማለት እዩ። ኣምላኽ ይመስገን ድሒና ተሪፋ ኢሉ። ካልኦት ኩሎም ተሪእናዮም እስራኤላውያን እግዚኣብሔር ናይ ሃብቲ ፕሮሚስ ሂብዎም ነይሩ። ትፈልጡ ኢኹም ምሽ? ኣብ ዘዳግም ምዕራፍ 28 ክንሪኦ ከለና ከምኡ ኢልዎም ማለት እዩ። ምስ ከድካ ኢልዎም፣ ከማ ዘይተኸልካይ ኣታኽልቲ ወይኒ ፍሪ ምስ በላዕኻ፣ ዘይሃነጽካይ ኣባይቲ ምስ ተቐመጥካ፣ ክዝርዝሮ ኣይትኽእልን ኢኻ። ግን ኩሉ ምስ ቅድመ ኩነት ንቃሉ ተጠንቂቕካ ብምስማዕን ብምግባርን ብምንባርን ዝንበር ህይወት በረኸት ካብ እግዚኣብሔር ተዋሒሱሉ እዩ። It's granted ማለት እየ። እግዚኣብሔር ከምዚ ዓይነት ኣምላኽ እዩ። ሽዑ እንድሕር ርኢናዮም ኩሎም እታ መንግስቲ፣ እታ እስራኤላውያን ናብ ዓዶም ምስ ኣተው ከዓኒ ዳዊት he was so rich። ዳዊት ሃብታም ነይሩ። መጽሓፍ ቅዱስ ክነግረና ከሎ ብጣዕሚ፣ ብጣዕሚ ብዙሕ ገንዘብ፣ ብዙሕ ወርቂ፣ ብዙሕ ታለንት ነታ ቤት ኣምላኽ ኢሉ ክህብ ከሎ ናይ ገዛ ርእሰይ ትሬዠር፣ ናይ ገዛ ርእሰይ እንታይ ዝበሃል ሃብቲ ዘኻዕበትክዎ ገንዘብ ኣለኒ፣ ግን ንቤት ኣምላኸይ ኣዝየ ስለ ዝፈተኽዋ፣ ካብ ርእሰይ ንላዕሊ ስለ ዝፈተኽዋ ክህብ እየ ክብል ከሎ ንርእዮ ማለት እዩ። ኣብ ዜና መዋዕል ምዕራፍ 29 ኣለና ማለት እዩ። ቀዳማይ ዜና መዋዕል። ወዱ ሃብታም ነይሩ ሰሎሞን። ንምንታይ እዚ መጽሓፍ ዘንጽፈልኩም ዘለኹ መስለኩም? ንገንዘብን ንኣምላኽን ክትገዝኡ ኣይኮነልኩምን እዩ ክበሃል ከሎ እግዚኣብሔር ጸረ ገንዘብ ከም ዘይኮነ ምእንቲ ክርዳእና ኢለ እየ ማለት እዩ። ሽዑ ድሕሪኡ ክዛረብ እየ ማለት እዩ። ኦኬ? ስለዚ ኣብዚ ግራውንድ እየ ክዛረብ እየ ክብለኩም ደልየ ማለት እዩ። ኦኬ? ንገንዘብ ቦትኡ ክነትሕዞ ኢልና ክንምህር ክንዛረብ ከለናሲ ግን እግዚኣብሔር ንገንዘብ ካባና ነጺሉ ጉሒፉ ገለመለ ኣይኮነን ጥራሕ ናቱ ክገብረና ዝደሊ ማለት እዩ። ንገንዘብ ከመይ ጌርና ከም ንገዝኦ ፈሊጥና ንኣምላኽ ግን ከመይ ጌርና ከም ንግዝኦ ንፈልጥ ሰባት ክንከውን እዩ ዝደሊ እግዚኣብሔር ማለት እዩ። ስለዚ ኣብዚ የሱስ ክርስቶስ እንታይ ይብሎም ኣሎ? ኣብ ምድሪ ንዓኻትኩም መዝገብ ኣይትግበሩ፣ ኣብ ሰማይ ግን መዝገብ ግበሩ። ሓደ ካብቲ ኣብ ሰማይ መዝገብ ዝገብሩሉ እኮ በቲ ኣብ ምድሪ እግዚኣብሔር ዝባረኾም በረኸት ብኡ ገይሮም ንድኻታት ብምሃብ፣ ከምቲ ዓንተ ሓወይ ፓስተር ኣኪለ ዝብሎ ዝነበረ ማለት እዩ። ብምሃብ፣ ብምልጋስ፣ ብምምጽዋት እዮም እኮ ኣብ ላዕሊ ኣካውንት ትገብር። እቲ ጽሑፍ ከምኡ እዩ ዝነግረና ዘሎ ማለት እዩ። ኣብቲ ቀደም ዘመን ሃብቲ፣ ሕጂ ኦፍ ኮርስ ናብ ግዜና ክንመጽእ ኢና። ኣብቲ ቀደም ዘመን ሃብቲ ብብዙሕ ነገር እዩ እቲ መዝገብ ተባሂሉ ዘሎ ማለት እዩ። ብብዙሕ ነገር እዩ ዝልካዕ ነይሩ ማለት እዩ። ስለዚ ብፕሮፐርቲ፣ ብንብረት፣ ብወርቂ፣ ብብሩር፣ ብመሬት ገለ ከምኡታት ነይሩ ማለት እዩ። ብክቡር ጆለሪ እንታይ ንብሎ ሽልማት ገለ። ስለዚ ንከምዚ ዓይነት በዓል ሽልማት ብእኽሊ ብመዓር ብጥሪት። ስለዚ ገሊኡ ንምቕማጡ የጸግሞም ነይሩ ማለት እዩ። ስለዚ እንታይ እዮም ዝገብሩ ነይሮም? ገሊኡ መሬት ኩዒቶም ይቐብሩ። እንታይ ትዝ ብለና ኣነ የሱስ ክርስቶስ ሓደ መዓልቲ መንግስቲ ኣምላኽ እንታይ ክንምስላ ኢና ኢሉ ምሽ? መንግስቲ ኣምላኽ ሓደ ሰብኣይ መሬት ግረት ገዝእ ደልዩ ከይዱስ ምስ ረኣያ ክብርቲ ምዃና ምስ ረኣየስ ስልዎ ኩሉ ሸይጡ ነታ መሬት ዓዲግዋ ምለካ። ኣብኣ ገሊኦም ባንክ ኢሎም ዘቐመጡዋ ገለ ብሩር ነይራ ክትከውን ትኽእል እያ ኢለ ዝሓስብ ኣነ ማለት እዩ። ንገሊኦም ከዓ ምስ ኣቐመጡ ከዓ ይጠፍኦም ከዓ ነይሩ ብሎ ኣብ ታሪክ ከተንብብ ከለኻ። ኤኒወይ ስለዚ ቀቢሮም የቐምጥዎስ ግን ሰረቕቲ ግን ኩዒቶም ከዓ የውፅዎ እዮም ከዓ እንድሕር ሪኦሞ ማለት እዩ። ወይ ምልክት እንድሕር ጌርካሉ ቪዚብል ዝኾነ ፍሉጥ ዝኾነ ሰረቓ መፅናዕቲ ትገብር ኢለካ። ስለዚ ኣውፅኦ ክእል እዩ ማለት እዩ። ስለዚ የሱስ ብሎ ማለት ሕጂ ሰረቕቲ ኩዒቶም ኣብ ዘይረኽብዎ ድሓርከ ነቐዝ ብልዒ ኣብ ዘይበልዖ እቲ ሃብቲ እንድሕር ብእኽሊ ባልዕ ክበልዖ ዝኽእሉ ብክዳን ብገለ ክቡር ክዳውንቲ ገለ እንድሕር ኮይኑ እዚ ከዓኒ ንምዕቃቡ ከዓ ሽግር እዩ ማለት እዩ። ስለዚ ገንዘብ ንምምፅኡ ብዙሕ ፃዕሪ ይሓትት፣ ንምዕቃቡ ከዓ ብዙሕ ጥንቃቐ ይሓትት፣ ብዙሕ ጥበብ ይሓትት። ልዕሊ ኩሉ ግና ብናይ የሱስ ዘረባ ግን ሕጂ ዝኣከብካዮ ትሬዠር ዝኣከብካዮ ሃብቲ ግን ልዕሊ ኣምላክ ከይከውን ከዓኒ ልቦና ይሓተካ። ኣብኡ ዘሎ እቲ ጸገም ማለት እዩ። እቲ የሱስ ክርስቶስ ኣብ ምድሪ ንዓኻትኩም መዝገብ ኣይትግበሩ ኢልዋ ደሎ። ኣብ ምድሪ ጥራይ ንዓኻትኩም መዝገብ ምግባር ደው ኣብልዎ ተባሂላ ክትትርጎም ትኽእል እያ። ኣቋርጽዎ። በቃ ኣብ ምድሪ ጥራይ ኢልካ ክትእክብ እንድሕር ኣለኻ ኮንካ ፕሊስ ስቶፕ ኢት ብለካ የሱስ መጺኡ። በጃኻ ጠጠው ኣብሎ፣ ኣይጠቅምን እዩ። ስቶፕ ኢት። እንድሕር ጥራይ ናይ ምድሪ እንድሕር ኮይኑ ማለት እዩ። ሰማይ ዝረስዐ ንምድሪ ጥራይ ብናይ ምድሪ ጥራይ ሓሳብ ዝተመልአ ኣብ ምድሪ ሃብቲ ምኽዕባት እንድሕር ኮይኑ ስቶፕ ኢት ይብል የሱስ። ጠጠው ኣብልዎ። እታ ኣይትግበሩ ትብል ደላ ልክዕ ከምኡ ክትርጎም ዝግባእ ቃል እያ ማለት እዩ። ስለዚ የሱስ ክርስቶስ ሃብቲ ክህልወና ገንዘብ ክንገብር ጸገም እንድሕር ዘይብሉ ኮይኑ እሞ እንታይ ደኣ እዩ ድብለና ደሎ እንድሕር ኢልና መጽሓፍ ቅዱስ ክነግረና ከሎ ንኣመንቲ እኳ ኣብ ኤፌሶን ምዕራፍ 4 እንታይ ኢሉ ኣሎ? ጥቕሲ 28 እቲ ዝሰረቐ ቅድሚ ሕጂ ሰራቂ ዝነበረ ሰብ ስርቂ ምእንቲ ከቋርጽ ድሓር ከዓ ነቶም ዘድልይዎም ሰባት ነቶም እንታይ እዮም ገንዘብ ዘድልዮም ሰባት ከዓ ንጽጉማት ከዓ ከማቐል ምእንቲ ክኽእልሲ ብገዛ እዳው ይጽዓር ይብል። ስለዚ ናይ ህይወት ለውጢ፣ ናይ ባህሪ ለውጢ፣ ናይ ኣካይዳ ለውጢ፣ ናይ ናብራ ለውጢ የድሊ ማለት እዩ። ስለዚ ሰራቂ ነይሩ እሞ ፈጺሙ ጥቓ ገንዘብ ዝበሃል ይቕረብ ኣይብለን የሱስ። ይስራሕ እሞ ገንዘብ የምጽእ፣ እንደገና ከዓ እንታይ ይገብር? በቲ ገንዘብ ገይሩ ይሃብ ንኻልኦት። ቀደም ካብ ጁባ ሰብ ይወስድ ነይሩ፣ ሕጂ ከዓ እንታይ ይግበር? ይሃብ። ዘማቕሎ ምእንቲ ክህልዎ፣ ንስኡን ዘማቕሎ ምእንቲ ክህልዎ ብገዛ ኣእዳዉ ይጽዓር እናበለ ደጊምሲ ኣይስረቕ ይብለና ማለት እዩ። ኣብ ሮሜ ምዕራፍ 12 ጥቕሲ 13 ኣብቲ ግብራዊ ሓሳባት እንዳተዛረበ ክኸይድ ከሎ ኣብኡ ንቅዱሳን ብዘድልዮም ኣማቕሩ ይብሎ። ንቅዱሳን እንታይ ግበሩ? ኣብቲ ንሓድሕድኩም ብምቅድዳም እንታይ ይበሃል? ብምክብባር ተቐዳደሙ፣ ጋሻ ንምቕባል ተቐዳደሙ ክብል ከሎ ማለት እዩ። ስለዚ ንቅዱሳን ከዓ ብዘድልዮም ኣማቐሉ። ስለዚ ከተማቐል እንድሕር ኮንካ እንድሕር ዘይብልካ ካበይ ኣምፂኻ ኢኻ ከተማቕል? ክህልወካ ኣለዎ። ግን ክህልወካ ጥራይ ኮንካን ክትሰርሕ ዝግብኣካ። ምስ ሃለወካስ ከተማቐል ምዃንካ እናሓሰብካ እንድሕር ኣኪብካዮ፣ እስኻ ኣብ ምድሪ ጥራሕ ዘይኮነ መዝገብ ትገብር ዘለኻ ሲ ኣብ ሰማይ መዝገብ ትገብር ዘለኻ ሰብ ኮንካ ትርከብ ማለት እዩ። ኣብ ምሳሌ 13 ጥቕሲ 22 እንታይ ኢሉ ኣሎ? ደግ ሰብ ንደቁ ሃብቲ የውርሶም ይብለና። ስለዚ እግዚኣብሔር ምስ ገንዘብ ምኽዕባት ጸገም ዝበሃል የብሉ። ጥራይ ብኣገባብ ብጥዕና ብጽድቂ ክኸውን እዩ እግዚኣብሔር ዝደሊ እምበር ደግ ሰብ ንደቁ እንታይ የውርሶም ኢሉ? ሃብቲ ኢሉ። መጽሓፍ ቅዱስ ዛረብ ከሎ ካልእ ቦታ ሃብትን ቤትን ሃብትን ካብ ወለዲ እዩ ዝውረስ ይብለና ማለት እዩ። ብዙሕ ፕሩፍ ኣለና እግዚኣብሔር ነቶም ብምእዛዝ ዝኸዱ እኳ ደኣ እግዚኣብሔር ብሃብቲ ብገንዘብ ኣብ ምድሪ እንታይ ክገብር ከሀብትም ከባርኽ ዝፈቱ ኣምላኽ ምዃኑ ምንም ሕቶ የብሉን ማለት እዩ። ኣብ ምሳሌ 19:14 ኣለና ዝብሎ ዘለኹ ቃል ቤትን ሃብትን ካብ ወለዲ እዩ ዝውረስ። ምሳሌ 21:5 ኣለና፣ እቶም ጽሑፉ ከይድኩም ቸክ ክትገብርዎ ትኽእሉ ኢኹም። ምሳሌ 21:20 ኣለኩም፣ 22:7 ኣለኩም፣ ይኣኽለኩም ይሱ ማለት እዩ። ኣምላኽ ይመስገን። ስለዚ ኣምላኽ እንታይ እዩ ዝደሊ ዘሎ? ማእከል ናይ ሓደ ናይ ኣምላኽ ሰብ ወይ ድማ ናይ ሓደ ጻድቕ ሰብ፣ እግዚኣብሔር ተበጅው ናቱ ዝገበሮ ሰብ ማለት እዩ፣ ክኾኖ ዝደልዮ ኣምላኽ ማእከል ናይ ህይወቱ ክኸውን፣ ንኣምላኽ ካብ ናይ ህይወት ማእኸልነት ዝትክእ ዝኾነ ይኹን ነገር ክህሉ ስለ ዘይደሊ እዩ ዝዛረብ ዘሎ ማለት እዩ። በዚ ምኽንያት ሕጂ ጎይታ እንታይ ይብለና ዘሎ ማለት እዩ? ኣብ ምድሪ ንዓኻትኩም መዝገብ ኣይትግበሩ። ስለምንታይ? ምኽንያቱ ኣብ ምድሪ ጥራይ እንድሕር መዝገብ ትገብር ትጓየ ኣለኻ ኮንካ፣ ኩሉ ልብኻ፣ ኩሉ ሓሳብካ፣ ኩሉ ፍቓድካ፣ ኩሉ ስምዒታትካ ምስኡ ተተሓሒዙ ዘሎ። እዚ ኸዓ ናትካ ኩለንትና ዝገልጽ ነገር እዩ። ስለዚ ኩለንትናኻ ብናይ ምድሪ ነገር እንድሕር ተታሒዝካ፣ ንኣምላኽ እንታይ ጌርካዮ ኣለኻ? ወይ ካልኣይ ደረጃ ሂብካዮ ኣለኻ፣ ወይ እውን ረሲዕካዮ ኣለኻ ማለት እዩ። ስለዚ ካብ ንኣምላኽ ዝርስዕ፣ ንኣምላኽ ዝጓኒ፣ ንኣምላኽ ኣብ ህይወቱ ጋሻ ዝገብር ዓይነት ህይወት እዩ ክንሕሎ ዝደልየና ዘሎ ማለት እዩ። ትጽላእ ዘሎ እዚ እዩ። ንኣምላኽ ጓና ዝገብር ኣብ ህይወትካ፣ ኣምላኽ ዘይውንኖ። ድሕር ኣብ ሰማይ መዝገብ ክትገብር ምዃንካ እንዳሓሰብካ እንድሕር ኣኪብካዮ እኮ፣ እግዚኣብሔር ክዛረበካ ከሎ ትእዘዝ ሰብ ኢኻ ትኸውን። ብዛዕባ ናይ ምድሪ ነገር እንዳሓሰብካ እንድሕር ኣኪብካዮ ግን እግዚኣብሔር ተዛሪብካ ሃብ ኢልካ እውን ኣይክትህብን ኢኻ። ስለዚ ብጣዕሚ ሽግር ይኸውን ማለት። ስለዚ ኣምላኽ ደይኮነ ድመልከካ ደሎ፣ ናይ ኣምላኽ ሰብ ክትብል ትኽእል ኢኻ፣ ግን ኣምላኽ ግን ከም ናቱ ገይሩ ክውንነካ ኣይከኣለን፣ ኣይተፈቕደሉን፣ ኣይወነነካን። ተሃብዮ ማለት እዩ። ካብ ዋኒኑ ወፃኢ ትኸይድ ማለት እዩ። ካብ ናይ እግዚኣብሔር ዋንነት፣ ካብ ናይ እግዚኣብሔር ኦነርሽፕ ወፃኢ ትኸይድ። ስለዚ እሱ ብጣዕሚ ዘሕዝን መወዳእታ ኸውን ከዓ ማለት፣ እንድሕር ቀፂሉ ብጣዕሚ ሓደገኛ ይኸውን ማለት እዩ። የሱስ ክርስቶስ ኣብዚ ምድሪ እዚ ክምህር ከሎ ብዛዕባ ታለንት ምሂሩ ነይሩ ሓደ ግዜ፣ ምሽ? ብዛዕባ ኣምላኽ ንደቂ ሰባት ዝህቦ ኣብ ምዕራፍ 25 ማቴዎስ ወንጌል ካብ ጥቕሲ 14 ለና ክሳዕ 30 ማለት እዩ። ኣሚሩ ነይሩ፣ ነቲ ሓደ ሓደ መክሊት፣ ነቲ ሓደ ሓሙሽተ፣ ነቲ ሓደ ክልተ ገለ ኢሉ ማለት እዩ። ስለዚ እቶም ሓሙሽተ ዝወሰዱ፣ እቲ ክልተ ዝወሰደን ክልቲኦም ኣርቢሖመን ጸኒሖም ብለና። ነቲ ሓደ ግን፣ እቲ በዓል ሓደ ግን ወሲዱ ከምቲ ዝበልናዮ ማለት እዩ፣ በቲ ናይ ጥንቲ ስለ ዝኾነ ኩዒቱ ቀቢርዋ ጸኒሑ ኣብ መሬት። ምስ መጸ፣ ንስኻ ሓያል ሰብኣይ ምዃንካ ፈሊጠ፣ በቃ እታ ዝሃብካኒ ኣቐሚጠልካ ጸኒሐ ኣለኹ፣ እንካ እንካ ኢልዎ። የሱስ እንታይ ኢልዎ? ኣንታ ክፉእ ባርያ ኢልዎ። ካልእ ይትረፍ እቲ ገንዘበይ ኣዮ ንመን ተትህቦ ነርካ? ንባንከርስ ተትህቦ ነርካ እንታይ ምኾነለይ ነይሩ? ወሊዱ ምጸናሓለይ እሞ ወለዱ ከዓ ምወሰድኩ ነይረ። ንስኻ ግን ሕሱም ባርያ ኢኻ፣ ሃካይ ባርያ ኢኻ ኢልዎ ማለት እዩ። ስለዚ ነቲ ዘለዎ ኣግድፍዎ ክብሎ ከሎ የርእየና ማለት እዩ። ኣግድፍዎ፣ ኣግዲፎሞ። ነቶም ካልእ ግን ወዲስዎም ጎይታ፣ ነቶም ካልእ ግን ኣንኢድዎም። ነቲ ዝተዋህቦም ነገር ኣርቢሖሞ ጸኒሖም ማለት እዩ። ነቲ ዝተዋህቦም ነገር ኣብዚሖሞ ጸኒሖሞ። እግዚኣብሔር ኣምላኽ ዋላ ገንዘብ ንምግባር ዋላ እንጥቀመሉ ሚንስ እኮ ናብ ኣምላኽ ምስ መጻና ማለት እዩ። እግዚኣብሔር ብዝሃበካ በረኸት፣ እግዚኣብሔር ብዝሃበካ ብርሃን፣ እግዚኣብሔር ብዝሃበካ ታለንት፣ እግዚኣብሔር ብዝሃበካ ሓይሊ፣ እግዚኣብሔር ብዝሃበካ ጥበብ፣ እግዚኣብሔር ብዝሃበካ ፍልጠት ክትገብሮ እዩ ዝደሊ ኣምላኽ። ብናይዚ ዓለም እዚ ሲስተም ክትገብሮ ኣይደልን እዩ ኣምላኽ። ኣይደልን እዩ። ኣይደልን እዩ። ኣነ ከምዚ ኢለ ክዛረብ ከለኹ እንታይ ይመስለኩም? ኣነ ኣብ ቸርች ና በቃ ብጣዕሚ ነይሮም ክስቶን ክስቶን ዝበሃሉ፣ በቃ ጽቡቕ ገለመለ ብናይ ምድሪ ነገር መሊኡ ኢሎም ገለመለ። ዳሕራይ ኣብ ሰማይ እንድሕር ደይረኸብክዎም I will be very sad ኣነ። ነፍሲ ወከፍና ድማ ከምኡ ማለት እዩ። ድማ ሃብታም ጥራይ ኣይኮነን ድማ ብናይ ገንዘብ ፍቕሪ ዝተሓዝ፣ ከይገርመኩም። ዋላ ድኻ እንዳምባሃቆ ዝነብር ማለት እዩ። It's true። ናይ ፍቕሪ ገንዘብ ሃብታምን ድኻን ኣይብልን እዩ። ገንዘብ ከምኡ ይመስለና ብዙሕ ግዜ፣ እሺ፣ ነዞም ሃብታም ኢና መዓት ወሪድዎም፣ ዕቑያት መዓቶም ወሪድዎም። ክንደይ ድኻ ድማ ኣላ ብናይ ገንዘብ ትምኒት ልባ ተታሒዛ ዘላ ማለት እዩ። ስለዚ ገንዘብ ኣብ ጁባ እዩ ቦትኡ። ኣምላኽ ካበይ ቦትኡ? ኣብ ልቢ ቦትኡ። ስለዚ በቦታኦም ምትሓዝ እዩ ዋና ነገር እምበሪ፣ ዋላ ጁባኻ ዋላ ገንዘብ ደይብሉ ከሎ፣ ብዛዕባ ገንዘብ ጥራይ ክትሓስብ day and night ክትውዕል ትኽእል ኢኻ። ኣምላኽ ክርስዓ ክእል እዩ ማለት እዩ። ከማን ናይቲ ድኻ ስስዖ ከማን ክገድድ ይኽእል ይኸውን። ምኽንያቱ ድኻን ስስዕን እንድሕር ኮይኑ፣ ዋላ by any means፣ ዋላ ቀቲሉ ድዩ፣ ዋላ ገለ ገይሩ ድዩ፣ ገንዘብ ክረክብ እንድሕር ናብ ኦብሴሽን ተኸይድካ ማለት እዩ። ብናይ ገንዘብ ሃነይነይታ እንድሕር ተታሒዝካ ትገብሮ ዘይትፈልጠሉ እዋን ክትበጽሕ ትኽእል ኢኻ ማለት እዩ። ክኸፍእ ይኽእል እዩ ማለት እዩ። ንኹሉ፣ ኩሉ ሰብ ማዕረ እዩ። ዋላ ሓደ ኣብ ሴፍ ዞን ዝበሃል የለን። ሓደ መዓልቲ የሱስ ክርስቶስ ብዛዕባ ሓደ ሰብኣይ ተዛሪቡ ምሽ? ሰብኣይ ሲ ግራተይ እንታይ ኮይኑሉ ኢሉ ቀዲኡሉ ግራቱ ሲ ድሓር ሃብቲ ብዙሕ ኣምፅኡ ብዙሕ። ሕዚ እንታይ ኢሉ? ሕጂ ማዕከን ክሰርሕ ኣለኒ ኢሉ። ማዕከን ክሰርሕ እሞ ነዚ ኩሉ ኣትዩ ዘሎ ምህርቲ እንታይ ክገብሮ? ከቐምጦ ምእንቲ ማዕከን የድልየኒ ኢሉ ማዕከን ኣርሒቡ መሊእዎ ማለት እዩ። ምስ መልኦ እግሩ መሳቒሉ ክዛረብ ጀሚሩ ማለት እዩ። ፓ ነብሰይ ኢሉ። ቴንክ ዩ ኣምላኽ እኮ ኣይበለን። ነብሰይ ንብዙሕ ዘመን ዝኸውን ብዙሕ ዝተኣከበ ሃብቲ ኣለኪ። ብልዒ ስተይ ተሓጎሲ። ስለዚ ጸገም ዝበሃል የለን በቃ። ከምዚ ቀደም እዞም ጎረቤትና ዝብሎ ዝነበሩ ገንዘብካ ለብሰማይ መንገድ ኣለ ገለ ዝብሎ። ኣምላኽ እንድሕር ኣሎ ኣብ ሰማይ መንበር ኣሎ። ኣምላኽ እንተለካ እዩ ዋና ነገር። ገንዘብ እንተሎ ብሰማይ መንገዲ ኣለዎ። ሓራይ ክትከይድ ትኽእል ኢኻ ኣብ ሰማይ፣ ግን ኣብ ሰማይ ግን ላንድ ትገብር ዲኻ፣ ቦታ የለን። ኣብኡ ግን you can't dwell there። ኣብኡ ክትቅመጥ ኣይትኽእልን ኢኻ። ኣብ ሰማይ ትቕመጥ ኣምላኽ ክህልወካ ከሎ እዩ። እስኪ ኣሜን በሉ። ኣይሰማዓትኩም ድያ? ከመይ እያ እዛ ጉዳይ? ገርም እዩ። ስለዚ ኢልዎ የሱስ ነዚ ሰብኣይ፣ ስማዕ ኢልዎ። ክገርመካ ሎሚ ምሸት ነብስኻ ዝደልዩ መፅኦም ኣሎ ኢልዎ። ዋት? ክወስዱኻ ናበይ? ናብ ሲኦልካ እምበር ናበይ ደኣ? ንስኻ ደኣ። ስለዚ ኢልዎ እዚ ኩሉ ዝኣከብካዮ መዝገብ ደኣ ንመን ክኸውን ኢልዎ የሱስ። እንዴ ሓሲቡ ዶ ተነሲሑ ክኸውን ሰብኣይ? I don't know። ኢልዎ የሱስ ንስኻ ኢልዎ ኣብ ምድሪ ጥራይ ሃብታም ኣብ ሰማይ ግን ሃብታም ዘይኮንካ ሰብ ኢኻ ኢልዎ። ሉቃስ 12 እንድያ ደላ ምሽ? ኬና ዶ ንርኣያ? ንስኻ ኢልዎ ኣብ ሰማይ ጥራሕ እዩ ሰብኣይ፣ ኣብ ምድሪ ጥራሕ እዩ ሃብታም ሰብ እዚ። ኣብ ምድሪ ጥራሕ እንዳሓሰበ ሃብቱ ኣኪብዎ። ሉቃስ 12 ካብ 33 እዩ ዘሎ መስለኒ። ኣው ሓደ ዓይነት ሓሳብ ኢና ንዛረብ ዘለና። ብዛዕባ መዝገብ እዩ ዝዛረብ። ኦኬ። ሉቃስ 12፣ ወንጌል ሉቃስ 12 ካብ ጥቕሲ ኖ፣ ካብ ጥቕሲ 13 ደላ ናይዚ ክንዛረብ ዝጸንሓ ሰብኣይ ማለት እዩ። እንታይ ኢሉ? ሓደ ካብቶም ህዝቢ ድማ መምህር ንሓወይ ርስቲ ክመቕለኒ በለለይ በሎ። ንሱ ኸዓ ኣታ ሰብኣይ ኣባኻትኩም ከ ዳኛን መማቐልን ገይሩ መን ሸመኒ ኢሉ የሱስ ማለት ካብ 15። ንሱ ኸዓ ህይወት ሰብ ብዝሒ ገንዘብ ኣይኮነትን እሞ ተጠንቀቑ፣ ካብ ኩሉ ስስዐ ኸዓ ርእስኹም ሓልዉ በሎም። ከምዚ ኢሉ ኸዓ ምስላ ነገሮም። ሓደ ሃብታም ሰብኣይ ግርሁ ቀደወሉ፣ ብልቡ ኸዓ እኽለይ ዝእክበላ ስፍራ የብለይን፣ እንታይ ደኣ ክገብር እየ ኢሉ ሓሰበ። ንሱ ድማ ከምዚ ዝገብር ንማዕኸነይ ኣፍሪሰ ኣግፊሐ ሰርሖ ኢሉ። ኣብኡ ኸዓ ኩሉ እኽለይን ሃብተይን እክብ። ንነፍሰይ ኣቲ ነፍሰይ ብዙሕ ተደለበ ሃብቲ ንብዙሕ ዓመታት ዝኣኽለኪ ኣለኪ እሞ ዕረፊ፣ ብልዒ፣ ስተይ፣ ተሓጎሲ እብላ በለ። ኣምላኽ ግና ኣታ ዓሻ፣ እዚ እኮ ብናይ ምድሪ ብጣዕሚ ገንዘብ ከመይ ጌርካ ከም ዝግበር ይፈልጥ እዩ፣ ከመይ ጌርካ ሃብቲ ከም ዝግበር ይፈልጥ እዩ። በቃ ካብዞም ናይ ዓለምና ሚሊዮነርስ ገለ ኣይድበሃል፣ ቡክ ኦፍ ሪኮርድስ ገለ ዝፀሓፉ ዓይነት ገለ ንበሎ ማለት እዩ። ግን ብኣብ ኣምላኽ ግን እንታይ ይብሎ? ዓሻ። ሰማይ ረሲዑ ስለ ዝጸንሐ እዩ ዓሻ ዝብሎ ዘሎ። ኦኬ፣ ኣታ ዓሻ ኢልዎ። ንነብስኻ ካባኻ ዝወስድዋ በዛ ለይቲ እዚኣ ይደልይዋ ኣለዉ። እዚ ዝደለብካዮ ደኣ ንመን ክኸውን እዩ በሎ። እቲ ንርእሱ መዝገብ ዝእክብ ኣብ ቅድሚ ኣምላኽ ሃብታም ዘይኮነ ከምኡ ኢሉ። ንርእሱ መዝገብ ዝእክብ ኣብ ቅድሚ ኣምላኽ ግን እንታይ ዘይኮነ? ሃብታም ዘይኮነ። ብናይ እግዚኣብሔር ዓይኒ ሃብታም ዘይበሃል። ብምድሪ ግና ሜይቢ ካብቶም ቀዳሞት 10 እውን ክበሃል ይከኣል ኸውን። ግን ንኣምላኽ ቦታ ዘይህብ፣ ኣብ ምድሪ ጥራይ ዝመዝገቡ፣ ምድሪ ጥራይ ልቡ ብናይ ምድሪ ነገር ጥራይ ዝተመልአ ሰብ ኣብ ቅድሚ እግዚኣብሔር ሃብታም ኣይኮነን ዝበሃል። ኣብ ቅድሚ እግዚኣብሔር ዘይሃብታም ይበሃል። ኣብ ቅድሚ እግዚኣብሔር ዓሻ ይበሃል። ካብ ከምዚ ዓይነት ነገር ክንሕሎ ኢና ንዛረብ ዘለና ሕጂ። ስለዚ የሱስ ነሰብኣይ ዝብለሎ ማለት እዩ፣ ንስኻ መዝገብካ ምድሪ ጥራሕ እዩ፣ ኣብ ሰማይ መዝገብ ዝበሃል የብልካን። ነብስኻ ክትውሰድ እያ ካባኻ። እዚ ዝኣከብካዮ ደኣ ንመን ክኸውን እዩ? ሰሎሞን ሓደ ግዜ ከምኡ ኢሉ ተዛሪቡ ኣሎ። ኣብቲ መጽሓፍ መክብብ ኩሉ ናይ ኮንቱነት ኮንቱ እዩ እናበለ ክዛረብ ከሎ፣ እዚ ኩሉ ዝኣከብኮ ሃብቲ ነቲ ብድሕረይ ዝመጽእ ወደይ እየ ዝገድፈሉ እዩ። ንሱ ኸ ሃብታ ዓሻ ክኸውን ለባም ክኸውን መን ፈሊጥዎ ኢልካ። ኣዝዩ ሐሲብዎ እንዲ ገዲፈ ይኸይድ ኣለኹ ኢሉ። ድማ ሰሎሙን ክገርመኩም፣ ድማ ሰሎሙን ሓጎስ፣ ምልኣት፣ ናይ ልቢ ምልኣት፣ ናይ ነፍሲ ሰብ ዕረፍቲ ካብ ሃብቲ፣ ካብ ጥበብ፣ ካብ ደቂ ኣንስትዮ፣ ካብ ገለ ዝርከብ ነይሩ ተዝኸውን ሰሎሙን ቀዳማይ ዓገበ ነይሩ። ሰሎሙን ነዚ ኩሉ ከንቱ እዩ እንዳበለ እዩ ከይዱ። ንነብሰይ ብፍልጠት ባህ ከብላ ኢለ ፈቲነስ ክላእ እዚ እውን ከንቱ እዩ ኢልካ። ብኹሉ ፈቲኑ፣ ኩሉ ፈቲኑ ልዕሊ ልክዕ ከይዱ ማለት እዩ። መጽሓፍ ቅዱስ ከምኡ ገይሩ ኣቐሚጥዎ ኣሎ። ቅድሚኻ ኮነ ድሕሪኻ ኮነ ኣብ ምድሪ ከምኡ ዝበለ ዘይህልዎም ሃብቲ ክብረት ኩሉ ተዋሂብካ ኢልዎ። እዚ sky is the limit ዓይነት ዝበጽሐ ሰብኣይ ንኹሉ ግን ኣብ ምንታይ ዛዚሙ ከይዱ ይመስለኩም? ለካ ናይ ኮንቱነት ኮንቱ ንኣምላኽ ረሲዕኻ እንድሕር ኮይኑ ማለት እዩ። ንኣምላኽ ቀዳማይ ቦታ ሂብካ እንድሕር ኮይኑ ጽቡቕ እዩ። ንእግዚኣብሔር ዝረስዐ ኣካይዳ እንድሕር ኮይኑ ግን ኩሉ ኮንቱ እዩ። ኮንቱ ኢሉ ከምኡ እንዳበለ ከይዱ ማለት እዩ። ስለዚ ብዛዕባ እቲ ገዲፍዎ ዝኸይድ ንመን ምዃኑ ክሕስቦ ጀሚሩ፣ ግን ወላ ሓንቲ ክገብር ኣይክእልን እዩ። Time is over። ሰዓት ኣኺሉ። ወላ ሓንቲ ክትገብር ኣይትኽእልን ኢኻ። ግዜ ከለካ ኢለካ ዝግበር ማለት እዩ። ኣምላኽ ይመስገን። ግዜ ከለካ ኢኻ ብዛዕባ ሰማይ ክትሓስብ ዝግባኣካ ማለት እዩ። ኣምላኽ ይመስገን። ኣብ ማቴዎስ፣ ኣብ ጢሞቴዎስ፣ ቀዳማይ ጢሞቴዎስ ምዕራፍ 6 ካብ 17 ክሳብ 19 ሲ ጳውሎስ ነቶም ሃብታማት ከምዚ ኢልካ መዓዶም ገለ ኢሉ ንጢሞቴዎስ ዝተዛረቦ ጽሑፍ ኣሎ። ከይድና ነንብቦ ዶ? ቀዳማይ ጢሞቴዎስ ምዕራፍ 6 እንታይ እዩ ድብል? ተመላሊስና ክንመጾ ኢና እቲ ምዕራፍ ኣገዳሲ ስለ ዝኾነ፣ ንሕጂ ግን ኣብታ ምዕራፍ 6 ዘላ፣ ካብ ጥቕሲ 17 ዘላ ክነንብባ ኢና ማለት እዩ። 17 እንታይ ኢልዎ? ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ። ንኣምላኽ ኣብ ልብኻ ብቐጻሊ ቦታ እንድሕር ዘይትህቦ ተኾንካ ሃብቲ ከዕብየካ ይኽእል እዩ። ገንዘብ ከዕብየካ ይኽእል እዩ። Any talent፣ any ኣለኒ ትብሎ፣ any treasure፣ ፍልጠት ክኸውን ይኽእል እዩ። ገና ናብ ገንዘብ ዘይተሸርፈ ማለት እዩ። ፍልጠት ከዕብየካ ይኽእል እዩ። መጽሓፍ ቅዱስ እውን ኣቐሚጥዎ ስለ ዘሎ ማለት እዩ። ዝኾነ ኣምላኽ ዘይመልኮ ዘበለ ነገር ኩሉ እንድሕር ፈኖ ገዲፍካዮ ኣብኡ እንታይ ኣሎ ማለት እዩ? ሓደጋ ኣሎ። ስለዚ እንታይ ክትከውን ትኽእል ኢኻ ማለት እዩ? ክትዕበ ትኽእል ኢኻ። ስለዚ ኢሉ ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ በቲ ክንሕጎሰሉ ኢሉ ኩሉ ብልግሲ ዝሃበና ኣምላኽ እምበር በዚ ሓላፊ ሃብቲ ከይእመኑ። ናይ ምድሪ ትሬዠር፣ ናይ ምድሪ መዝገብ ሓደ ካብቲ ዝንቀፈሉ ዘሎ ምኽንያት እንታይ እንድሕር ኢልና ሓላፊ እዩ። ናይ ሰማይ መዝገብ ግን ዘላለማዊ ኣይሓልፍን፣ ነባሪ እዩ። በቃ ዓመታት ቁጽሪ ኣይድርቶን እዩ፣ ንኹሉ ግዜ እዩ ዝነብር ማለት እዩ። ስለዚ ምድራዊ መዝገብ ሓላፊ እዩ፣ ምድራዊ መዝገብ ጠፋኢ እዩ። ነቐዝ ከንቅሶ ይኽእል እዩ፣ ብልዒ ክበልዖ ይኽእል እዩ፣ ሰረቕቲ ክወስድዎ ይኽእሉ እዮም ኢሉ የሱስ። ሓደ ካብቲ ዲስካሬጅ ዝገብረሉ ዘሎ ንናይ ምድሪ መዝገብ ጥራይ ማለት እዩ፣ ጥራይ። ሓደ ካብቲ ንዕኡ ኣብኡ ልብኹም ኣይትገብሩ፣ ኣብኡ መዝገብኩም ኣይትገብሩ ዝብሎም ዘሎ ጠፋኢ ምዃኑ እዩ። ስለዚ ኣለኒ እንዳበልካ ሓደ በዓል ክጠፍእ ይኽእል እዩ። ካብቲ ዘሕዝን ትራጀዲ ከዓ እሱ እዩ። እክብ ዝነበርካ ብሓንሳብ ይጠፍእ። እንታይ እዩ? ህይወት እንድሕር ኩሉ ትኹረታ፣ ኩሉ እንታይ ይበሃል፣ ኣብኡ ጥራይ እንድሕር ጸኒሑ፣ ኩለንትናኻ ኣብኡ እንድሕር ጸኒሑ፣ እቲ ዝኣከብካዮ ብሓደ መዓልቲ እንድሕር ገለ መጺኡ ወሲድዎ፣ ከምዚ ናይ እዮብ ደጋጠሞ ሓደ መዓልቲ ማለት እዩ። ትኸይድ፣ ከይዳቶ ገለ ትበሃል ማለት እዩ። እንድሕር ኣምላኽ ኣብ ልብኻ ዘይጸንሐ ክትከደካ እምበር እንታይ ደኣ ክትገብር? ከመይ ኢልካ ትጸሮ? ከደካ። ስለዚ ኢሉ ገበርቲ ሰናይ ክኾኑ ኢሉ። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳትን መማቓልትን ክኾኑ ምስ በለ፣ ናይ ሓቂ ህይወት ምእንቲ ክረኽቡስ፣ ነቲ ዝመጽእ ዘሎ ግዜ ጽቡቕ መሰረት ንርእሶም ክእክቡ መዓዶም። I'm doing the same thing ማለት እዩ። ብዛዕባ ዝመጽእ ነገር፣ ብዛዕባ እቲ መጻኢ ህይወትና፣ ብዛዕባኡ ክንሓስብ ኢና ንዛረብ ዘለና። ኣሜን ኣሜን። ኣንታ ኣሜን እንዶ በሉ ተኾንኩም። ስራሕ፣ ሃብትም፣ ጸገም ዝበሃል የለን፣ ዋላ ባንክታት ዓቕሊ ይጽበሉ። እሱ ይኮነን እቲ ማተር ዝገብር ማለት እዩ። ግን ንእግዚኣብሔር ልብኻ ድማ ብኣምላኽ ዓቕሊ ይጽበቦ። ኣሜን። ኣብ ልብኻ እግዚኣብሔር ቦታ ይሃልዎ። ንእግዚኣብሔር ቀዳማይ ግበሮ። ንእግዚኣብሔር ኩሉ ሻዕ ኣብ ልብኻ ምህላው ኩሉ ሻዕ ኣረጋግጽ። በበእዋኑ ንልብኻ መርምሮ፣ ፈትሾ። የስ፣ ልብና ኩሉ ሻዕ ንመርምር። ኣብ እምነት እንተለና ርእስና፣ ልብና ንመርምር ኢሉ፣ ርእስና ንመርምር ኢሉ ጳውሎስ። ምኻታ ነጽንዕ ሰባት ክንከውን ምእንቲ ማለት እዩ። ኣምላኽ ይመስገን። ስለዚ ከምኡ ኢልዎ ጳውሎስ ንጢሞቴዎስ ማለት እዩ። መዓዶም ኢልዎ ጳውሎስ። ንጢሞቴዎስ። ብዛዕባ ዝመጽእ ሕጂ እንታይ ክገብሩ? መሰረት ክገብሩ። ብዛዕባ ዝመጽእ ግዜ ናይ ሓቂ ህይወት ምእንቲ ክረኽቡ። ንእግዚኣብሔር ንድኻ ስርሕርሓሉ ሲ ንእግዚኣብሔር እንታይ ዝገብሮ ይብለካ? ዘለቆሕ ብለካስ ምስ ከድካስ እግዚኣብሔር እዚ ናትካ ኣካውንት እዩ ገለ ብለካ። መዓስ ኣኪብና ዳ እዚ እንታ ጎይታ ገለ መለ ትብሎ። ኣንደይ ድኻታት ዲኻ ሓጊዝካ ብለካ ማለት እዩ። ሄሎ። ክላ እቶም ድኻታት ዳ እሞ ደይ ንሕና ዳ ንግዚኡ ካብ ድራር እለቶም ኣይትሓልፍና ኢና ሓሲብና ክንዲ ዝእከብ ደይ መሰለና ይከብ እዩ። መጽሓፍ ቅዱስ ከምኡ ዝብለና ማለት እዩ። እግዚኣብሔር ኣብ ሰማይ ካውንት ይገብሮ። It's accounted. ኣሜን። ስለዚ እግዚኣብሔር ይመስገን። ንገንዘብ ክንመልኮ፣ ንገንዘብ ክንገዝኦ፣ ኣምላኽ ግን ንዓና ክገዝኣና ክንፈቅድ ይግባኣና ማለት እዩ። ሓደ ካብቲ ብሰማይ መዝገብካ ትገብረሉ ብምሃብ እዩ። ብምሃብ እዩ። ገንዘብካ ብምሃብ ድማ ምሃብ ከዓኒ ከምቲ ሓደ እሩም ኣወሃህባ ከምቲ የሱስ ዝኣረሞ ኣቐዲሙ ኣብዚ ምዕራፍ እውን ማለት እዩ። ክምጽውቱ ከለዉ ሲ ምእንቲ ክረኣየሎም ኢሎም እዮም ዝምጽውቱ። ስለዚ ኣብ ሰማይ ዓስቢ የብሎምን፣ ኣብ ምድሪ ዓስቦም ወስዱ ማለት እዩ። እቲ ዘሕዝን ነገር ከኣ እዚ እዩ ማለት እዩ። ብዝሃብካ መጠን እንድሕር ንስኻ ኣብቲ ዝሃብካዮ ሰብ ትጉይተት ኣለኻ ተኾንካ፣ you are accumulating your treasure ኣብ ምድሪ። ናይ ክብሪ ነገር ትሬዠር ትገብር ኣለኻ ማለት እዩ። ካብ ሰባት ክብሪ ትጸበ፣ ካብቶም ዝሃብካዮም ገለ ሲ በቃ ገለ ስግደት ገለ መለ ትጽበ። No way፣ ስግደት ንኣምላኽ ጥራሕ እዩ። ክንጥንቀቕ ግባኣና ማለት እዩ። ዘይምሃብ ሓይሽ። ሂብካ ስግደት ዲማንድ ካብ ትገብር ዘይምሃብ እዩ ዝበልጽ። እንታይ ገደሰካ ኣብ ህይወትካ ስገደሉ ዝግብኦ ኣምላኽ ጥራሕ እዩ። ሓቀይ እየ ምሽ? ብጣዕሚ ሓደጋ። ብዝሃብካ መጠን ሓደ መዓልቲ ከምኡ ኢለኩም ነይረ። ብዝሃብናዮ መጠን ገለ መለ እንታይ እዚ ኩሉ ኣብዚ በፂሕናዮ ገለ መለ ይኺድ ዋላ ይርስዕኻ ንዓኻ። እንታይ ገደሰካ እስኻ? ቦታ ክትህብ ከለኻ ናይ ኣወሃህባኻ ሞቲቭ ሃቐና እንድሕር ካብ መጀመርታ ንጹር ተኾይኑ ሽዑ ተሰገዱልካ ኣይትዕበት፣ ተደይሰገዱልካ ኣነ ኣይትሽገርን ኢኻ ማለት እዩ። ኣየድልየካን እዩ ድማ ስግደት። ስለዚ ንሰብ ትሕግዞ ከይዱ ንኣምላኽ ይስገድ። ኣሜን ኣሜን። ንስኻ ኸዓ ንኣምላኽካ እኮ ኢኻ ትሰግድ ኣለኻ ክትህብ ከለኻ። ንኣምላኽ እንታይ ትገብሩ ኣለኻ? ንስኻ ኢኻ ናተይ ዘበለ ነገር ኩሉ ወናኒ ንስኻ ኢኻ። ስለዚ I'm proving myself፣ ከምቲ ሓንቲ የሱስ ፕሩቭ ገይሩ እዩ ዝበልክዎ ማለት I'm proving myself። ብዘይ ዝኾነ ትጽቢት፣ ብዘይ ዝኾነ ናይ ገለ ናይ ገለ ናይ ኣኽብሮት ናይ ገለመለ ናይ ምሽክንክን ገለመለ ተጸባይነት እህብ ኣለኹ። ብኣኻ ብኣምላኸይ ንኣኻ ንኣምላኸይ ግን ሰግደልካ ኣለኹ። I humble myself። ንእግዚኣብሔር ምስጋድካ ትቕጽል ማለት እዩ። ኣምላኽ መስገን ብምሃብካ ደን ምስ ሃብካ ድማ ክመጽእ ብዝኽእል ዝተፈላለየ ናይ ሰባት ክብሪ ወደሳ ገለ ከዓኒ ብምጥንቃቕካ ከዓኒ ኣምላኽ መስገን ብቐጻሊ ንእግዚኣብሔር ትሰግድ ከም ዘለኻ፣ ብቐጻሊ ንኣምላኽ ትሰግድ ከም ዘለኻ ከተረጋግጽ የድልየካ እዩ ማለት እዩ። ስለዚ ሓደ ካብቲ ቻነል እዩ ማለት እዩ። ዓንቶይ ኣኪለ እውን ጠቕሶ ነይሩ ማለት እዩ። ምሃብ ኣብ ሰማይ መዝገብ ክትገብር ይገብረካ። ምድራዊ መዝገብ ጠፋኢ ኢልና ኣለና። ምድራዊ መዝገብ ግዝያዊ ኢልና ኣለና፣ ሓላፊ ኢልና ኣለና። ሰማያዊ መዝገብ ነባሪ እዩ። ሰማያዊ መዝገብ ኣይበርስን እዩ፣ ኮራፕት ኣይከውንን እዩ። ኣብ ምድሪ ዝእከብ መዝገብ it will corrupt። ሓደ መዓልቲ ያዕቆብ ከምኡ ኢሉ ኣሎ ምዕራፍ 5 ማለት እዩ። ሓደ መዓልቲ ብዛዕባ ነቶም ሃብታማት ስምዕታ ክዛረብ ከሎ ከምኡ ኢልዎም ኣሎ። ሃብትኹም ኢሉ ኣብ ምድሪ እንታይ ኮይኑ ኢሉ ማለት እዩ። ምሽምሽ እዩ ክብሎም ጀሚሩ። ስለዚ ፕሊዝ ኡይ በሉ እኳ እዩ ድብሎም ኣብኡ። ሪፐንት፣ ተነስሑ፣ ኡይ በሉ። ክእረሙ ክዛረቦም ከሎ የርእየና ኣብ ያዕቆብ ምዕራፍ 5 ካብ ጥቕሲ 1 ከባቢ ይመስለኒ ዘሎ እቲ ቃል ማለት እዩ። ወርቅኹምን ብሩርኩምን እንታይ ኮይኑ ይብል? መሪቱ። ዋላ እታ የሱስ ተጠቒሙላ ዘሎ ቃል ኣብዚ ብልዒ ኢልዎ ዘሎ ልክዕ ንሓፂን ከም ዘመርት ዓይነት ራስት ከም ዝገብር እዩ ገይሩ ተጠቒሙላ ዘሎ። ስለዚ ዝኾነ ዝተፈላለየ ዓይነት ነገር ይመሰል እቲ ትሬዠር ግን እንታይ ክኸውን ይኽእል እዩ ማለት እዩ? ኣብ ምድሪ ክባላሾ ዝኽእል ምዃኑ። ቀጺሉ የሱስ ክርስቶስ ዝተዛረቦ ብዛዕባ እሩም ኣመለኻኽታ እዩ ማለት። ስለዚ መጀመርታ ነዚኣ ነዛ ኣብ ሰማይ መዝገብ ግበሩ፣ ኣብ ምድሪ ግን ንዓኻትኩም መዝገብ ኣይትግበሩ ዝብላ ዘሎ፣ ሓደ ግዜ እውን ተዛሪበ ነይረ ኣብዚ፣ ቅድሚ 10 ዓመት ኸውን ኣብዚ መምህር ፓስተር ኢሳቅ ምህረና ነይሩ። እንታይ ኢልና? የሱስ ክርስቶስ እንታይ እዩ ክንከውን ደሊና ኢሉ ኣብኡ ተዛሪብና። ሓደ መዝገብ ጥራይ ክህልወና፣ ሲንግል ትሬዠር፣ ሓደ ቪዥን ጥራይ ክህልወና፣ ኣምላኽ ጥራይ ትኹረትና ዝወስድ ንሱ ክኸውን፣ ሓደ ጎይታ ጥራይ ክህልወና ከም ዝግባእ። ስለዚ ሰለስቲኣተን ናብ ሓደ ትኹረትና ኣምላኽ፣ ናይ ስግደትና ዋና፣ ናይ ስግደትና ተቐባሊ ኣምላኽ እዩ። ስለዚ መዝገብካ ኣብ ዘሎ ኣብኡ ድማ ልብኻ ኣሎ። ስለዚ ልብና ኣበይ እዩ ዘሎ? ሕጂ ኣብዚ ኣብዚ ገንዘብ ብጣዕሚ ዝፍተወሉ ዘመን ውሽጢ ኢና ዘለና። ንገንዘብ ተባሂሉ ብዙሕ ነገር ዝግበረሉ ነገር፣ ብዙሕ ኣድቨርታይዝመንት፣ ንበዝሕ ነገር ድማ ኣክቹዋሊ እቲ ዋላ ኣብ ገንዘብ ኣዚና ብዙሕ ነገር ኮንሱመሪዝም፣ በቃ ብዙሕ ተጥፍእ ገለ መለ ገለ እኮ ገሊኡ እኮ የድሊ። ሓደ ሰብ እንታይ ትብል ኮቴሽን ሪኤ ከንብብ ከለኹ ሲ ኣድቨርታይዝመንት ኢሉ፣ ሜይቢ መንፈሳዊ ክኸውን ይኽእል እቲ ሰብ ኢለ ኣነ። Advertisement is the art of convincing people to expense money which they don't have to the thing which they don't need. ብዙሕ ግዜ ኮንቪንስ ገብረካ እሞ በቃ ኣድላይ ዋላ ደይኮነ ከሎ ገንዘብ ተውፅኣሉ ማለት እዩ። Because of the advertisement ብጣዕሚ የፍርሓካ ማለት እዩ። ኣእምሮና ብኸምኡ ነገር ብጣዕሚ ቦምባርድ ዝግበረሉ፣ ሳምታይምስ እውን ዝቃነየሉ ዘመን ውሽጢ ኢና ዘለና ማለት። ዝረኣናያ ነገር እዚኣ በቃ ብገለ መገዲ ተትህልወኒ ገለ መለ ዓይነት፣ ዋላ ጾም ጸሎት እንተሕዘና ሓደ ግዜ እግዚኣብሔር ግንሓዮ ንነገር ገርም እዩ መቸም። ስለዚ ኣበይ እዩ ዘሎ መዝገብና? ኣብ ሰማይ። ልብና እዚ በየናይ እዩ ተወሲዱ ዘሎ? ብናይ ሰማይ ነገር ወይስ ብናይ ምድሪ ነገር? ስለዚ ሎሚ መዓልቲ እንታይ ክንገብር ኢና ማለት እዩ? ናይ ልቢ ኦፐሬሽን፣ ልብና ከነስተኻኽሎ። ኣምላኽ ይመስገን። ትኽክለኛ ስግደት። ኣንተ ከምኡ መዝሙር ይዝመር ነይሩ፣ ብጣዕሚ ደስ ዝብለኒ ነይሩ ማለት እዩ። ቀጺሉ ኢየሱስ ነዚ ዝሕግዘና ነገር ሽዑ ብሜታፎር ገይሩ ወይ ድማ ብስእላዊ ኣገላልጻ ገይሩ ክገልጸልና ከሎ ንሪኢ ኣለና ማለት እዩ። እንታይ ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ እዩ ጸልማት ዝኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱ ክንደይ ዓቢ ይኸውን። ስለዚ ናይ ኣመለኻኽታ ነገር እዩ ይብል ኣሎ ሕጂ የሱስ። ደሓር ንዓይኒ ከዓኒ ናይ ስጋ መብራህቲ ኣለዋ። ዓይኒ ናይ ገዛ ርእሳ ዝኾነ ብርሃን የብላን። ካብቲ ትረኽቦ ተፈጥራዊ ብርሃን እያ ክትርኢ ትኽእል ማለት እዩ። ግን ዓይኒ ግን ብዘሎ ኣካላትና እንታይ ትገብር እያ ማለት እዩ? ሓደ ትመሪሓ፣ ካልኣይ ነገር ድማ ሓደ ግዜ የሱስ ክርስቶስ ብትሪእዎ ብትሰምዕዎ ነገር ተጠንቀቑ ኢሉ ተዛሪቡሎም። እሺ፣ ቻነል እያ ድማ ናብ ውሽጢ ፊድ ትገብር እያ፣ ተኦትያ ዓይኒ። ብንሪኦ ነገር ናብ ካልእ ነገር ኣይኮነን ዝኸውን፣ ንኹልንተናና እዩ። ጽቡቕ ነገር እንድሕር ኮይና ንርኢ፣ ብዘሎ ስጋና እዩ ጽቡቕ ዝኸውን። ክፉእ ነገር እንድሕር ኮይና ናይ ግዜ ጉዳይ እምበር እንታይ ድኾን ማለት እዩ? ብዘሎ ስጋኻ እንታይ ይኸውን ማለት እዩ? ኮራፕትድ እናኾነ ይኸይድ። ብዓይንኻ ዝረአ ነገር ፋይናል ኸይዱ ናብ ልብኻ፣ ናብ ሴንተር ናይ ህይወትካ፣ ናብ ኩልንትናኻ ዝበጽሕ ምዃኑ እዩ መጽሓፍ ቅዱስና ዝነግረና ዘሎ ማለት እዩ። ስለዚ ኢሉ ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን። ኣዒንትና ከመይ ንጥንቀቐሉ ዶ? ኣንተ ክንዛረብ ከለና ሰይጣን ንየሱስ ክርስቶስ ኣብ ነዊሕ ከረን ሰቒሉሲ እንታይ ገይርዎ ብለና? ዓለምን ብዘሎ ክብረታ እንታይ ገበሮ እዩ ድብል? ኣርኣዮ ኢሉ ርእይዎ። እሱ ብጣዕሚ ኣገዳሲት ነገር እያ ማለት እዩ። ኣርእዩ እዩ ስግደት ለሚንዎ ሽዑ። እዚ ኩሉ ንዓኻ ክኸውን እዩ፣ ግን ሓንቲ ስግደት የደሊ። ብየሱስ ንእግዚኣብሔር ኣምላኽካ ንዑ ንበይኑ ስገድ ጽሑፍ ኢሉ ኣብይዎ ማለት እዩ። ዓይኒ ብጣዕሚ መን እያ? ሄዋን፣ ሄዋን ዝክራ ኢና ምሽ? ከምኡ እንድያ ኮይና ምሽ? ሰይጣን ሓሳብ ምስ ሃባ፣ ሓሳብ ምስ ሃባ እንታይ እያ ገይራ ከይዳ? ሪኣ እታ ክትሪኣ ጀሚራ። ስለዚ እንታይ እያ? ንምርኣያ ኢላ ማለት እዩ። እንታይ ትኸውን እያ ኢላ? ተብህግ ክትብል ጀሚራ ማለት እዩ። በቃ ብትሪኦ ነገር ብዝረኣየቶ መጠን እታ ክትገብር ክትማረኽ ጀሚራ ማለት እዩ። ኣይመስለንን ኣነ ካልእ መዓልቲ ሪኦማ ዶ ይፈልጡ? ኣብ መሃል ገነት ኤደን እያ ነይራ ኣይትብልዖን ተባሂሎም ኣለዉ። ስለዚ ይርእይዋ ነይሮም እዮም። ግን ምስቲ ሰይጣን ዝሃባ ሓድሽ ሓሳብ ግን ብሓድሽ ዓይነት ነገር ክትሪኣ ጀሚራ መስለኒ። ስለዚ ምስ ረኣያታ እንታይ ክገብረላ ጀሚሩ? ኣብ ውሽጣ ኢቭል ዝኾነ ባህጊ፣ ክፉእ ዝኾነ ባህጊ ክለዓለላ ጀሚሩ። ንኣምላኽ፣ ንናይ ኣምላኽ ቦታ ዘልቅቕ፣ ንናይ እግዚኣብሔር ቦታ በቃ ንናይ እግዚኣብሔር ነገር ዘደብዝዝ። ስለዚ ክብሪ ኣምላኽ ዝርእዩ ዝነበሩ ሰባት ናብ ጥፍኣት ክኸዱ ብምኽንያት this one glance of eye፣ ብሓንቲ ቆላሕታ ናብዚ ክትከይድ ከላ ኢና ንርኢ ማለት እዩ። ኣብ ካልኣይ ቆሮንጦስ ምዕራፍ 11 ሓንቲ ቃል ኣላ። I don't know ግዜና ከይዱ ኣሎ፣ ግን ተወዲኡኒ ዶ ስብከት? ተዘይኮይኑ ካልእ መዓልቲ ንቅጽሎ ኢና ማለት እዩ። ካልኣይ ቆሮንጦስ ምዕራፍ 11 እሞ ገንጽሉ ጥቕሲ 3። ካልኣይ ቆሮንጦስ፣ ካልኣይ ቆሮንጦስ ምዕራፍ 11 ጥቕሲ 3። ግናኸ ከምቲ ተመን ብጉርሑ ንሄዋን ዘስሓታ፣ ከምኡውን ሓሳብኩም ካብቲ ናብ ክርስቶስ ዝኸውን ገርህነትን ንጽህናን ምናልባሽ ከይጠፍእ እፈርሕ ኣለኹ። ነዚአን ቃላት እዚኣተን ንእሽተይ ከብርሃልኩም ክፍትን እየ። ናብቲ ናብ ክርስቶስ ዝኸውን እንታይ ኢሉ? ግርህነትን ንጽህናን። ካብዚ ነገር እዚ እንታይ ኮይኑ ከይከውን? እንታይ ኮይኑ ከይከውን ኢሉ? ምናልባሽ ከይጠፍእ፣ ምናልባሽ ከይጠፍእ ይብሎም ኣሎ ጳውሎስ ንሰብ ቆሮንጦስ ማለት እዩ። እታ ጥዒቲ ዓይኒ ኢልዋ ዘሎ የሱስ ክርስቶስ፣ እታ ጥዒቲ ትብል ቃል ትርጉማ ኢንተግሪቲ ዘለዋ፣ ንጽህና ዘለዋ ማለት እዩ። ኦኬ፣ ኣፕራይት ዝኾነት፣ ብቑኑዕ እትርኢ፣ እንታይ ናይ ልቢ ሲንሰሪቲ ንብሎ ምሽ ኣሎ? ካብ ግርህናን ንጽህናን፣ በቃ ካብ ሓቃውን ሓቅን ዓይነት ዝመጸ ኣመለኻኽታ ነዚኣ ትውክል ማለት እታ ጥዒቲ። እታ ሕምምቲ ድማ ብኣንጻሩ፣ እታ ሕምምቲ ዓይኒ ኢልዋ ዘሎ ከዓኒ ኣንጻር ናታ እያ ከኣ እሳ። እሳ ከዓኒ ኣክቹዋሊ ኣብቲ እንግሊሽ ባድ እዩ ዝብላ፣ ኢል እውን ይብላ እዩ፣ ዲዚዝድ ይብላ እዩ፣ ኢቭል ግን ኢልዋ ኣሎ። እታ ዓይኒ እዚ ክትርኢ ከላ ምስ ኩሉ ነገር እያ ትተሓሓዝ ማለት እዩ። ምስ ሓሳብካ፣ ምስ ፍቓድካ፣ ምስ ስምዒታትካ እዩ ዝተሓዝ። ስለዚ ኮር እዩ ናይ ህይወትካ ማለት እዩ። ሕመረት ናይ ህይወትና እዩ ማለት እዩ። ጣሷ የሱስ ክርስቶስ ኣጠንቂቕና ከይዱ። ብንሪኦ ነገር እንታይ ክንገብር ከም ዘይግባኣና፣ ክንውሰድ ከም ዘይግባኣና፣ እኳ ደኣ ክንጥንቀቕ፣ ኦን ጋርድ ክንከውን ከም ዝግባኣና፣ ብጣዕሚ ብጥንቃቐ ክንማለስ ከም ዝግባኣና ኣብዚ ዓለም እዚኣ ነግረና። ሓደ ካብቲ ንእግዚኣብሔር ጸላኢ ምዃንካ ድገብረካ ነገር ኣብ ቀዳማይ ዮሃንስ ምዕራፍ 2 ክዛረብ ከሎ ነጊርና ኣሎ፣ ጥቕሲ 15 ማለት እዩ። ንዓለም ወይ ነቲ ኣብ ዓለም ዘሎ እንታይ ኣይትግበሩ ኢሉ? ኣይትፍተዉ ኢሉ። ሽዑ ንብረት ኣዒንቲ ኢሉ። ፍትወት ስጋ፣ እዚ ኩሉ እዚ ካብ ዓለም እዩ እምበር ካብ ኣቦ ኣይኮነን ምስ በለ፣ ዓለም ጠፊኣ ፍትወታ ከዓ ምስኣ ኢሉ። እቲ ንፍቓድ እግዚኣብሔር ዝገብር ግና ንዘለኣለም ክነብር እዩ ይብለና ማለት እዩ። ስለዚ ሓደ ካብቲ ኣብኡ እውን ሃይላይት ተገይሩሉ ዘሎ ወይ ድማ መጠንቀቕታ ተዋሂቡሉ ዘሎ ከዓኒ ፍትወት ኣዒንቲ፣ ንብረት ኣዒንቲ፣ ብኣዒንትኻ እትሪኦ ነገር፣ ዝማርኸካ ነገር፣ ንዕኡ ንምርካብ ሽዑ ኩሉ ነገር ክትገብር ኢኻ ማለት፣ ንኣምላኽ ክትርስዖ ትኽእል ኢኻ ማለት እዩ። ንእግዚኣብሔር ክተጉዮ ትኽእል ኢኻ፣ ቃል ኣምላኽ ክትጥሕስ ትኽእል ኢኻ ማለት እዩ። እቲ ሓደጋዊ እዩ ዘሎ ማለት እዩ። ምስ ረኣኻ እንታይ ትገብር? እሞ ንሕና ሕጂ ከምዚ ፈሪሳውያን ዝገብርዎ ዝነበሩ ጨርቂ ጌርና ዓይንና ዓሚትና ኢና ክንመላለስ ዘለና? ኣይኮነን። ከምኡ ኣይኮነን። ግን ኣዒንትና ብቓል ኣምላኽ በሪሁ፣ መንፈሳዊ ኣዒንቲ ወይ ድማ ኩሉ ሻዕ ናብ ሰማይ ገጹ ጥራይ ዘንቃዕርር፣ ናብ ሰማይ ገጹ ጥራይ ዝጥምት፣ ትኹረትና ናብቲ ምእንቲ እቲ ቅድሚኡ ዘሎ ሓጎስ ኢሉ መስቀል ተዓገሰ ጀማሪ እምነትናን ደምዳሚኡን ኢየሱስ ክርስቶስ ንጠምት እንዲ ኢልና ዘሎ ምሽ? ጠመተና ናብኡ፣ ትኹረትና ናብኡ እንዳገበርና ክንመላለስ ከለና ኣብዚ ዓለም እዚ ብዙሕ ነገር ክንርኢ ንኽእል ኢና ማለት እዩ። ከይፈተና ሕጂ ሳምታይምስ ደይትፈትዎ ዓይነት ኣድቨርታይዝመንት ኣብ ጽርግያ ገቲሮምልካ ኣለዉ ሎሚ። Whether you like it or not ክትሪኦ ኢኻ ማለት እንታይ ትገብር? ብሽም የሱስ፣ ብሽም የሱስ ናልካ ዲኻ ትከይድ? ምስ ረኣኻ ግን ከመይ ተርሚኔት ትገብሮ? ጽቡቕ እንተኾይኑ ነቲ ከም ቃል ኣምላኽ ዝኾነ ከመይ ተሰላስሎ ናብ ውሽጢ ልቢ ትፈቕደሉ ክኣቱ ማለት እዩ። ነቲ ካልእ ግና እንታይ ክትገብሮ? ክትግልግሎ። ስለዚ ዝረአ ዘበለ ነገር ኩሉ ድማ ግዜያዊ እዩ። ጳውሎስ ከምኡ ኢሉ፣ እቲ ዝረአ ንግዜ እዩ፣ እቲ ዘይረአ ከዓ ንዘለኣለም እዩ። ንሕና ከዓ ነቲ ዘይረአ እምበር ነቲ ዝረአ ኣይኮናን እንታይ ንገብር ኢሉ ኣምላኽ ይመስገን እንጥምት ዘለና ኢሉ እግዚኣብሔር ይመስገን። ስለዚ ነቲ ዘይረአ ስለ ዝሓስብ ድማ እዩ ክዛረብ ከሎ መቐጸልታ ናይቲ እዚ ሕጂ ቀልጢፉ ዝሓልፍ ቀሊል ጸበባና ማእለያ ዘይብሉ ምሉእ ናይ ዘለኣለም ረዚን ክብሪ የዳልወልና እዩ ምስ በለ እዩ ከምኡ ኢሉ ማለት እዩ። ኣብ ምድሪ ንቓል ኣምላኽ ብምኽባር፣ ንክርስቶስ ብምእዛዝ፣ ንክርስቶስ ብምግዛእ ዝነብሮ ዝነበረ ህይወት ጳውሎስ ብዙሕ መከራ ኣምጻሉ ነይሩ ብስጋ ማለት እዩ። ግን ብምንታይ እዩ ነዚ ነገር ክሰግሮ ክኢሉ? ነቲ ዘይረአ እንዳረኣየ ማለት እዩ። ኣብ ቅድሚ ዓስቢ ከም ዘዳልወሉ እቲ ምድራዊ ነገር ዋላ ዋጋ ዘኽፍል ነገር ብፍቓደኝነት እንድሕር ዋጋ ክፍል ፍቓደኛ ኮይኑ ሲ እቲ ሰማያዊ ነገር ግና ዓስቢ ከም ዘሎ። ስለዚ መንፈሳዊ ኣመለኻኽታ መሰረት መንፈሳዊ ዓስብኻ ወይ ድማ ዘለኣለማዊ መዝገብካ እዩ ማለት እዩ። ከመይ ትሪኦ ንነገራት? ስለዚ ብስስዐ ብናይዚ ዓለም እዚ ነገር በቃ ከምዚ ክንብሎ ዝጸናሕና ብዘይ እሩም ዝኾነ ብሽም ኣድቨርታይዝመንት በቃ ዘድልየካን ዘድልየካን ንዑ እንታይ ዝበሃል ክትገብር ንዑ ክትረክብ ክትብል ገለ መለ ገለ ዘይእሩም ነገር ትጥቀሞ ኩሉ እዚ እዩ። ናይ ኣመለኻኽታና ሽግር ዘምጽኦ ብዙሕ ካብ ናይ እግዚኣብሔር ነገር የውፅኣና ማለት ካብ ንእግዚኣብሔር ምስጋድ ናብ ካልእ ነገር ክወስደና ተኽእሎታት ዘለዎ ማለት እዩ። ኣምላኽ ይመስገን። ስለዚ I think ሕልፍ ሕልፍ እንዳበልኩ ክኸይድ ኣለኒ መስለኒ። ናብቲ ቀንዲ ሓሳብና ግን ክንመጽእ ደሓን። ንክልተ ጎይተት ክትግዛእ ኣይከኣልን እዩ ኢሉ የሱስ። ሕጂ እዚኣ የሱስ እዩ ኢልዋ። ሕጂ ሓደ ንፉዕ ዝበሃል ክኢላ ዝበሃል ብኹሉ ነገር ማለት እዩ ብጣዕሚ በቃ ዝዳ ኩሉ በቃ ማልቲ ስኪል እዩ ዘለዎ፣ ብዙሕ ክእለታት ኣለዎ፣ ስለዚ he can manage it ንብሎ ሰብ ዋላ ኣይክእላን እዩ። ኣብ ካልእ ነገር ማልቲ ስኪል ክትከውን ትኽእል ኢኻ። ኣብ ስግደት መጺኻ ግን ንኣምላኽን ንገንዘብን ንኽልቲኦም ብሓንሳብ ከተሐጉሶም ኣይከኣልን እዩ። ብቐሊሉ ኣብ ምድሪ ሓደ ሓላፊ ኣለካ ንበል፣ ካልእ ኸኣ ኣሎ ምስኡ ዝጻረር ካልእ ሓላፊ። ንኽልቲኦም ብሓንሳብ ከተሐጉሶም ኣይትኽእልን ኢኻ። ትፍትን ትኽእል ኢኻ፣ ንግዚኡ እንዳዳናገርካ፣ እንዳሓሰብካ፣ ገለመለ ገለመለ፣ ነቲ ትእዘዞ ከም ዘለኻ እንዳመሰልካ፣ ክልቲኦም እቲ ዝደልዮ በበይኑ እዩ፣ ተገራጫዊ እዩ። ትቕጽል፣ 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 ሓደ መዓልቲ ግን you will be trapped። ንዓስካ ክብለካ እዩ እቲ ሓደ ሒዙ። ሲምፕል ማለት ናብ ካልእ ከይከድና፣ ናብ ኣምላኽ ናብ ገንዘብ ከይከድና። ናይ ገንዘብ ሓይሊ የሱስ እዩ ባዕሉ ከም ጎይታ ገይርዎ። እቲ ጎይታ ድብል ቃል ኣብኡ ሎርድስ፣ ኦውነርስ እዩ ዘስምዕ። ስለዚ ውንነካ ክእል እዩ ማለት እዩ። ክጉይተተልካ ክእል እዩ ገንዘብ ማለት እዩ። ንዓኻ ክዝውረካ ይኽእል እዩ ገንዘብ። እንድሕር ኣምላኽ ንህይወትካ ክገዝኦ ፈቲኻ ዘይሃብካ ሰብ ኮይንካ፣ ብትሪኦ ነገር፣ ብትሓስቦ ነገር፣ ብዝመስለካ፣ እንድሕር ገለ ምስ ናይ ምድሪ ነገር ኣዚኻ ዝተወሰድካ ሰብ እንድሕር ኮንካ፣ ኣብ ሓደጋ ኣለኻ ማለት እዩ። ስለዚ ገንዘብ ክገዝኣካ ይኽእል እዩ። ታስዋ ኢየሱስ ክርስቶስ ንኽልተ ጎይቶት ክግዛእ ዝኽእል የለን። እታ ክግዛእ ትብለላ ቃል ልክዕ ከም ባርያ ኾንካ፣ ፍቓድካ ገዲፍካ፣ ናትካ ርእይቶ ዘይብሉ ንዑ ፈጺምካ ምውሃብ ማለት እዩ። ባርያ ናይ ጎይትኡ ፍቓድ ኣፈጻሚ እዩ። ናይ ገዛ ርእሱ ፍቓድ ዝበሃል የብሉ። ኣብዚ ከኣ ንዛረብ ዘሎ ከኣ ናይ ወለንታ ባርያ እዩ፣ ናይ ፍቓድ ባርያ ማለት እዩ። ስለዚ ንኣምላኽ ብፍቓድ ኢና ባሮት ክንከውን ዘለና። ኣክቹዋሊ ሕጂ ኣብ ዘመንና እቲ ፍቕሪ ገንዘብ ወይ ከዓ ፍትወት ገንዘብ፣ ፍቕሪ ገንዘብ ሓደጋ እዩ። ኣብ ቀዳማይ ጢሞቴዎስ ኣለና ክንመፅኦ ኢና። ፍቕሪ ገንዘብ ኣብ ቤት ኣምላኽ ከይተረፈ ዝኣተወሉ ዘመን ኢና ዘለና። ብጣዕሚ ዘሕዝነካ ማለት እዩ። ኣምላኽ ጥራይ በይኑ ክምለኸሉ ዝግብኦ ቤት ኣምላኽ ገንዘብ እውን ተጎዝጊዙ ዝምለኸሉ፣ ብዙሕ ዓይነት ሽም እንዳተዋህበሉ፣ ብዙሕ ዓይነት ተርምስ እንዳተዋህበ ግን ዳርጋ ማዕረ ሰለብሬት ዝግበረሉ። ንሰብሲ ብዛዕባ መንፈሳዊ ነገር ተዛሪብካ እልል ካብ ዝበሃለሉ ብገንዘብ ክትባረኽ ኢኻ ተልካዮ ብጣዕሚ ኣዛንካ ሳጭደድ እልል ዝበሃለሉ ማለት እዩ። እንታይ ተልካ ለካ ኩላ ሰብ ሃማን ቅድማ ምስ ገንዘብ ያለላ ማለት እዩ። ከማ ሓቀይ ኣይኮንኩን። የሕዝነካ ማለት እዩ። ናይ ምድሪ ነገር ገለ ክንነግር ከለስ፣ ክላስ፣ መሬት መሬት ድጭኑ፣ ኣንታ ናይ ሰማይ እንደምጻልና ገለ መለ ክንዲ ትብልሲ፣ ኣሜን፣ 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 ኣሜን። We need to ልብና ክንፍትሽ ይግባኣና ማለት እዩ። ኣበይ ደሎ ልብና? ናይ ብሓቂ ንኣምላኽ ድዩ ብቐጻሊ ዝግዛእ ዘሎ? ንኣምላኽ ድዩ ብቐጻሊ ፈትዩ ዝባሩ ዘሎ? ባርያ ክኸውን ፈቒዱ ድዩ ንኣምላኽ? እንድሕር ባርያ ኾንካ እኮ ወናኒ ናይ ገዛ ርእስኻ ኣይኮንካን። ባርያ እኮ ጉልበቱ፣ ግዚኡ፣ ኩሉ ነገሩ እቲ ጎይቱ እዩ ዝውንኖ። ጎይቱ ደቅስ ከይበለ እኮ ኣይድቅስን እዩ። ተስእ ኣብ ዝበሎ ትስእ፣ ደቅስ ኣብ ዝበሎ ድቅስ፣ ግበር ዝበሎ ይገብር። ርእይቶ ገለመለ ይህብን እዩ። እሞ እዚኣ እንታይ መስለካ ጎይታ ብከምዚኣ መገዲ ጌርና ተገበርና ገለመለ የለን። በቃ ሰላሕ ኢልካ ኢኻ ትገብራ ማለት እዩ። እዚ ናይ ፍታው ባርያ እየ ዝዛረብ ዘለኹ። ገንዘብ ከዓ ክሳዕ ክንድኡ ሓይሊ ኣለዎ። ጎይታ ግን ጎይታ ክኸውን ይኽእል እዩ። ግን እንታይ መስለኩም ናይ ገንዘብ ነገር ብሰላሕታ እዩ። ብትምኒታት፣ ብድልየታት፣ ብፍላይ ከዓ ምስ ምድራዊ ነገር ብዝተሓሓዝ ነገር እናገበረ ቀስ እናበለ እዩ ኣብቲ ልብኻ እንታይ ትገብር ማለት እዩ ቦታ ክረክብ ዝፍትን። እንታይ ኣብ ልቢ ዘላ ወንበር ድማ ሓንቲ እያ። ንኽልተ ይትኣክልን እያ። ተጸጋጊዖም ገለ ኮፍ ክብሉ ኣይክእሉን እዮም ኣምላኽን ገንዘብን ማለት እዩ። ሓዲኦም ኮፍ ክብሉ ኣለዎ። ራእይዋ እዚኣ ስእሊ። ጽቡቅ ጌራ ወጸትና ኣብዚ እምበሪ። እቲኦም ናብ ገንዘብ ሰጊዶም ዘለዉ ሰባት ኣምላኽ ኣብ መስጋድ የለዉ። ናብ ሰማይ ከንቃዕሩ ኣይከኣሉን ኣለዉ። ናብ ሰማይ ዘንቃዕር ዘሎ ሰብ ከዓ ናብ ምድሪ ክሰግድ ግዜ የብሉን፣ ወይ ድማ ናብ ገንዘብ ክሰግድ የብሉን። He can't make it at once። ኣብ ሓደ እዋን ክኸውን ኣይክእልን እዩ ክልቲኡ። ኣይከኣልን እዩ። እግዚኣብሔር ኣምላኽ ኣብ ቅድሚ ካልኦት ኣማልኽቲ ኣይሃልውኻ ኢሉ። ኣክቹዋሊ ኣብዚኣ ገንዘብ ኢልዋ ዘሎ ጎይታ፣ ገንዘብ ንቦታ ኣምላኽ ተኪኡ ኣብ ልቢ ጣዖት ክኾነካ ከሎ፣ ብትምኒታት፣ ብድልየታት፣ ብክቱር ድልየት፣ በቃ ኦብሰስድ ገይሩ ንልብኻ ክሕዞ ከሎ፣ ናይ ልብኻ ሃማኻን ቅልብኻን ዝወስድ፣ ሓሳብካ ዝወስድ፣ ፍቓድካ ዝወስድ፣ ሓይልኻ ዝወስድ፣ ግዜ ትህቦ ነገር፣ ኣተኩሮ ትህቦ ነገር፣ ብዛዕባኡ ተስተንትኖ ነገር ገንዘብ እንድሕር ኮይኑ ጣዖት ኮይኑ ኣሎ። በቃ ጣዖት ኮይኑ ኣሎ። ዝኾነ ስእሊ ድልየካ እዩ ክጥቃዕ ማለት እዩ። ከምዚ ገለ ከየድልየ ጣዖት ኮይኑ ኣሎ ኣብቲ ልቢ። ኣምላኽ ተጓንዩ ኣሎ። እግዚኣብሔር ጋሻ ኮይኑ ኣሎ ኣብ ህይወትና ማለት እዩ። ስለዚ እግዚኣብሔር ኣብ ቅድሚ ካልኦት ኣማልኽቲ ኣይሃልውኩም ኢሎም ደቂ እስራኤል ምዕራፍ 20 ዘጸኣት ማለት እዩ። ኣብ ዘዳግም 5 ከይዱ ንእግዚኣብሔር ኣምላኽካ ግን ኢልዎም። ንስኻ ንእግዚኣብሔር ኣምላኽካ ብምንታይ ኢኻ ትሰግደሉ ኢሉ? ብምሉእ፣ እስከ ብምሉእ በሉ። ልብኻ። ሪኢኻ? ብጎደሎ ኣይኮነን። ስለዚ ብምሉእ እንድሕር ሂብካዮ 100% ሲ ገንዘብ ክንደይ ፐርሰንት እዩ ክረክብ? ይመጽእ እሞ ክላ ዝያዳ መሊኣ እንድያ ኢሉ እዩ ዝኸይድ። እወ መሊኣ። ብኣምላኽን ናይ ኣምላኽ ነገርን ጥራይ መሊኣ እታ ልቢ። ስለዚ ገንዘብ ሽዑ ካላማ ኣብቲ ጅባ ክንቅመጥ፣ ተቐመጥ ኣብ ጅባ፣ ወይ ደኣ ካብ ሓሊፍካ ክትከይድ። እስከ ካብ ጅባኹም ገንዘብ ኣውፁ። ኣውፁ እስከ ገንዘብ። ሃብ ይብለኩም ነጆኹም፣ ኣውፁ ጥራይ። እንድሕር ኣምላኽ ኮይኑ ዝመልከኩም ደርቢኹምዎ ክትከዱ ኢኹም ማለት እዩ። ገንዘብ ኣውፁ። እንታይ ደኣ ኢልኩም ዳ? ኦኬ፣ እቶም ዘለኩም፣ እቶም ዘለኩም። ገንዘብ ኣውፁ እሞ ከምዚ ግበሮ ንገንዘብኩም። ገንዘብ በልዎ። ንዓኻ ዝኸውን ስግደት ሃኩና የብለይን በልዎ። ንዓኻ ዝኸውን ስግደት የለን። ኣነ ንኣምላኽ ይሰግድ በልዎ። ቦታኻ ኣብ ጁባይ እዩ። ቦታኻ ኣብ ልባይ ኣይኮነን። ብዛዕባኻ ለይትን መዓልትን ኣይሓስብን እየ ኣነ በልዎ። ኣንታ ኾን በሎ ወጃኹም። ዓዲ ፋሕ ኢላ። እንታይ ደኣ ኾንኩም ዳ? ሻማ ንኽትሕዘና እዩ ገለ ዝብል ኣለኹ። ናብ ድኽነት ክወስደና እዩ ዝወዲ። ኤኒወይ፣ የሱስ ክርስቶስ እንታይ ኢሉ ሓደ መዓልቲ ንእግዚኣብሔር ኣምላኽካ ካብ ሕጊ ሳየንት እያ ትዓቢ ገለ ኢሎምስ፣ ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ሓይልኻ፣ ብኩሉ ነብስኻ እንታይ ግበሮ? ፍተዎ ኢሉ። ኣብ ካልእ ቦታ ስገደሉ ተባሂሉ፣ ኣብ ካልእ ቦታ ኣገልግሎ ተባሂሉ። ሰርቭ ሂም። ከም ባርያ ኾንካ ሰርቭ ንእግዚኣብሔር። እግዚኣብሔር ሙሉእ እዩ ዝደሊ። ኣሜን። ሕጂ ሓንቲ ንእሽተይ ድገረመትኒ ነገር ማለት እዩ። ሓስብ ከለኹ ሲ ሎሚ ብዙሓት ማን ኦፍ ጎድ ዝበሃሉ ኣለዉ ምሽ? ሓቀይ እንዲዮም ምሽ? ማን ኦፍ ጎድ ዝበሃሉ መሊኦም ኣለዉ። እንታይ ደኣ ኾንኩም ደኣ? ወራ እንታይ 24 ኣወርስ ዝናጽም ኢና ዘሎ ነገር። ማን ኦፍ ጎድ ጳውሎስ ኣብ ጢሞቴዎስ መገንጽኑ ጳውሎስ እንታይ ኢልዎ መስለኩም ንጢሞቴዎስ? ቀዳማይ ጢሞቴዎስ ምዕራፍ 6 እሞ ንዓይ፣ ቀዳማይ ጢሞቴዎስ ምዕራፍ 6። ኣጆኹም። ንስግደት ዘይከውን ኣይሃልኹም። ኦኬ? እንታይ ኢሉ መስለካ? ካብ ጥቕሲ 9 ደሓን ከነንብቦ ኢና። ጳውሎስ ናቱ መርገጺ፣ ናቱ መለኻታ ገለ ብቲ ላዕሊ ተዛሪቡ ኣሎ። ግን እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞም ናይ ዕሽነት ጉድኣትን ትምኒት እዮም ዝወድቁ። ናብ ትምኒት ይወድቁ ኢሉ። ደሓር እቲ ፍቕሪ ገንዘብሲ ሱር ኩሉ ክፍኣት እዩ። ስለዚ ገንዘብ ኣይኮነን ተጸሊኡ ዘሎ፣ ፍቕሪ ገንዘብ እዩ ዝጽላእ ዘሎ ብሰዓት እዚ። ፍቕሪ ድማ፣ ልቢ ድማ ንሓደ ጥራሕ እዩ ከፍቅር ዝኽእል። መንእሰያት ከለኹም ኣፍቂርኩም ዝነበርኩም እስከ። ሽዑ ኩሉ ሰብ ኢኹም ትርስዕዎ። ዓርክኹም ዝነበረ ገለ ትርስዕዎ፣ ኣወዳት ተኾንኩም ማለት እዩ። ኣዋልድ ተኾንኩም መሓዛኹም ዝነበረ ኣይጥዕመንን እዩ ጥራሕ ትጅምር። ንኹሉ ኸውን የብልካም ልቢ። ሃነይነይ ትውሰድ ብታ ሓንቲ ማለት እዩ። ኢሉ ኣብዚ፣ እቲ ፍቕሪ ገንዘብ ሱር ኩሉ ክፍኣት እዩ እሞ፣ ገሊኦም ንዑ እናተመጣጠሩ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ኣታ ናይ ኣምላኽ ሰብ ኢልዎ ሽዑ ንጢሞቴዎስ፣ ንስኻ ግና ካብዚ ህደም። ርኣያ ሕጂ፣ ናይ ኣምላኽ ሰብ ኮንካ ካብ ፍቕሪ ገንዘብ ዘይሃደምካ ክትከውን ይከኣል እዩ። ኣክቹዋሊ ከምኡ ኢና ንርኢ ዘለና ኣብ ዘመንና። ማን ኦፍ ጎድ እናተባሃልካ ግን ፍቕሪ ገንዘብ ዘለካ ክትከውን ትኽእል ኢኻ እንተዘይሃዲምካ ማለት እዩ። If you don't choose to escape፣ ካብኡ ክትሃድም እንተዘይመሪጽካ፣ ካብኡ ክትርሕቕ እንተዘይመሪጽካ፣ ማን ኦፍ ጎድ ዝብል ታይትል እንዳሃለወካ ንማን ኦፍ ጎድ እዩ ጽሒፉሉ ጳውሎስ። ግን ካብዚ እንታይ ግበር ኢልዎ? ህደም ኢልዎ። ሃዲሙ ግን ክዕቆበሉ ዝግብኦ ነገር ከዓ ነጊርዎ ማለት እዩ። ካብዚ ህደም፣ ደድሕሪ እምነት፣ ደድሕሪ ፍቕሪ፣ ደድሕሪ ህድኣት፣ ትዕግስቲ ከዓ እንታይ ግበር ኢልዎ? ሰዓብ ኢልዎ። ሕጂ ራእይዎ። ናይ ኣምላኽ ሰብን ባርያ ኣምላኽን ብጣዕሚ ፍልልይ ኣለዎ። ያ፣ ኣብቲ መጽሓፍ፣ ኣብቲ ጽሑፍ ናይ ኣምላኽ ሰብ ተባሂሎም ዘለዉ ኣዝዮም ውሱናት ሰባት እዮም። እቲ ናይ ዝብል ዋንነት እዩ ዘመልክት። እግዚኣብሔር ዝወነኖ፣ እግዚኣብሔር ኦውነር ዝገብሮ፣ እግዚኣብሔር ዝቆጻጸሮ፣ በቃ ካብ ናይ እግዚኣብሔር ዋንነት ወጻኢ ዘይከይድ ማለት እዩ። ባርያ ድማ፣ ሕጂ እግዚኣብሔር፣ ሕጂ ኩላትና እኮ ዋላ ሓንቲ ጥርጥር የለን፣ ናይ እግዚኣብሔር ኢና እኮ። ብኸመይ መሲልኩም? ዋጋ ከፊልና ስለ ዝኾነ። ዋጋ ምስ ከፈለልና፣ መጽሓፍ ቅዱስ ይነግረና ኣሎ፣ እንታይ ይብለና? ንስኻትኩም ጥሪት ኣምላኽ፣ በቃ፣ ተዓዲግካ ኢኻ። ብዋንነት መጺኻ ኣምላኽ እዩ ዋናኻ። ግን ፈቲኻስ ትውነነሉ ዶ ግን ካልእ ኣርእስቲ እዩ። ፈቲኻስ ትውነን ዶ? ኣምላኽ ዋናኻ ክንሱ፣ ምክንያቱ እግዚኣብሔር እንዳመፀ በቃ ናዕ ገለገለ ስለ ዘይብለካ ሙሉእ መዓልቲ ፍቓድካ ይፅበ እዩ እሱ። ክትስስዕ ከለኻ ገለ መለስ፣ ንሕባ ግደፍ ብቻኻ እዚ ኣይትሰስዕ ኢሉ ይክልክለካን እዩ። ቃል ህበካ፣ መንፈስ ገይሩ ዛረበካ፣ ብኣሕዋት ገይሩ ዛረበካ፣ ብትምህርቲ ገይሩ ዛረበካ፣ ነዚ ኩሉ ጥሒስካ ኣብ ስስዐ ክትከይድ ትኽእል ኢኻ። ስስዐ ከዓ ኣምልኾ ጣዖት እዩ። ስለዚ እግዚኣብሔር ብፍቓድ ኢኻ ኣብቲ ዓዲግካ ክንሱ፣ ናቱ ክንስኻ፣ ጥሪቱ ክንስኻ፣ ንብረቱ ክንስኻ፣ ግን ፍቓድካ ግን ኣምላኽ፣ ፍቓድና እግዚኣብሔር ስለ ዘይውንኖ፣ ፍቓድና ምሃብ ግን ናትና ናይ ፍታው ባሮት ይገብረና፣ ንኣምላኽ ፈቲና ክንህቦ ከለና ማለት እዩ። ስለዚ ናይ ኣምላኽ ሰብ ኢልዎ ጳውሎስ፣ ካብ ፍቕሪ ገንዘብ እንታይ ግበር ኢልዎ? ህደም። ነዚ ማን ኦፍ ጎድ ኮይኖም ብጣዕሚ ገንዘብ ዝፈትዉ እንድሕር ርኢኹሞም፣ ስለዚ ሃደሙ እዮም። ስለዚ ሃደሙ እዮም። ይሁዳ ዝክሮ እንዲኹም፣ ምሽ? ይሁዳ እዚ፣ ይሁዳ ኣይተፈቕረን ድዩ? ተፈቒሩ፣ ምሽ? ተፈቒሩ እንድዩ ይሁዳ፣ ምሽ? ኣይተሓርየን ድዩ? ተሓርዩ። ኣይተሸመን ድዩ? ተሸይሙ። ኣይተጸውዐን ድዩ? ተጸዊዑ እባ። ሃዋርያ ተባሂሉ እዩ። ሃዋርያ ኸውን የሱስ ክርስቶስ ምስቶም 12 ጸዊዕዎ እዩ። ክርስቶስ የሱስ ክሳዕ መወዳእታ ኣፍቂርዎ ይብለካ መጽሓፍ ቅዱስ ዮሃንስ ወንጌል ምዕራፍ 13 ጥቕሲ 2። ነቶም ናቱ ዘበሉ ብዛ ዓለም እዚኦም ዘለዉ ክሳዕ መወዳእታ እንታይ ገበሮም እዩ? ኣፍቀሮም ይብለና ማለት እዩ። ነይሩ እዩ ምስኦም። እግሩ ተሓጺቡ እዩ። ተፈቒሩ እዩ። ብኣምላኽ ምንም ዝጎደሎ ነገር ኣይነበረን። ብጎይታ ተፈቒሩ እዩ፣ ተሓርዩ፣ ተጸዊዑ እዩ። በቃ ሃዋርያ ተባሂሉ እዩ። ግን ፍቕሪ ገንዘብ ነይርዎ። ሕዝናካ። እንታይ ነይርዎ? ፍቕሪ ገንዘብ ነይርዎ። ፍቕሪ ገንዘብ ነይርዎ። ፍቕሪ ገንዘብ ነይርዎ። ካብቲ ዝነበሮ ፍቕሪ ገንዘብ ዝተለዓለ ኣብ ዓለም ኣሎ ዝበሃል ክፉእ ነገር ገይሩ። ንጎይትኡ፣ ነቲ ዘፍቀሮ፣ ነቲ ዝጸውዖ፣ ነቲ ዝሓረዮ፣ ንሰማያዊ ክብሪ ዝሓረዮ፣ ንዕኡ እንታይ ገይርዎ? ሸይጥዎ። ንጎይትኡ ሸይጥዎ። ክሳዕ ክንዱ ዝወሰዶ እንታይ እንድሕር ኢልና፣ ምስዚ ኩሉ ጻውዒቱ፣ ምስዚ ኩሉ ሃዋርያነቱ፣ ፍቕሪ ገንዘብ ኣብ ልቡ ስለ ዝነበረ እዩ። ስለዚ ተጸዊዕኻ ትከውን ትኽእል ኢኻ በልዎ። ተሓሪኻ እውን ኣለኻ፣ ተቐቢእኻ እውን ኣለኻ፣ ካልእ ቅብኣት እውን ክውሰኸልካ ክእል እዩ። በጃኻ ግን ፍቕሪ ገንዘብ ካብ ልብኻ ቦታ ኣውጻዮ። ኣሜን። ልብና ብፍቕሪ ኣምላኽ ሃነይነይ ክብል ኣለዎ። ብፍቕሪ ኣምላኽ ክተሓዝ ኣለዎ። ኣሜን፣ ኣሜን። ስለዚ እግዚኣብሔር ይመስገን። This is a message ልበይ ዝነበረ ማለት እዩ። ኣምላኽ ይመስገን። ግዜና ንእሽተይ ከይዱ ኣሎ። ይባርኩም። Thank you። ስለዚ ወሲድኩም ኣስተንትንዎ፣ እዚ ቃል ሕሰቡሉ። ልብና ንፈትሽ ነፍሲ ወከፍና። ልብና ንፈልጥ ንሕና ኢና ባዕልና፣ ኣምላኽ ከኣ ፈልጠና ማለት እዩ። መጽሓፍ ቅዱስ ዛርኮ ልቢ ሰብ ጎራሕን መን እዩ ዝፈልጦ እዩ ድብል። ኣነ እግዚኣብሔር ግን እንታይ ገብሮ ኢሉ? ይፈልጦ፣ ይፍትሾ፣ ይምርምሮ ኢሉ። ኣምላኽ ይመስገን። እስከ ንጸሊ ኢና። ሃሌሉያ። ጎይታ በልዎ እስከ። ኣነስ በቃ ናይ መወዳእታ ጎይታ ክትኮን መሪጸካ እዩ በልዎ። ካልእ ክጉይተት ዝደሊ ዘበለ ኩሉ የራግፎ ኣለኹ ሎሚ መዓልቲ በልዎ። ፍቕሪ ገንዘብ ካብ ልበይ የውፅኦ ኣለኹ። ናይዚ ዓለም እዚ ነገር የውፅኦ ኣለኹ። ዘይተመልአ ድሌታት ይትረፈኒ እብል ኣለኹ። ናይ ሰማይ መዝገብ ሓስብ ኣለኹ። ናይ ሰማይ ናእዳ ምጽባይ ይሕሸኒ። ናይ ሰማይ ክብሪ ይበልጸኒ። ኣብ ሰማይ እስኻ ትንእደኒ ንዕኡ ምቕባል ይሕሸኒ። ካብ ሰብ ክብረት ምጽባይ ይትረፈኒ። ናይ ምድሪ ትሬዠር ይትረፈኒ በልዎ እስከ። ናይ ምድሪ ጥራይ መዝገብ ኣይደልን እየ በልዎ። ንስኻ ትኸብረሉ ገንዘብ ሃበኒ። ንስኻ ትኸብረሉ ሃብቲ ሃበኒ። ንስኻ ዘይትኸብረሉ ነገር፣ ንሱ ባዕሉ ኣብ ህይወተይ ዝገዝእ ነገር ግን ኣይደልን እየ በልዎ እስከ። እንዳወሰንኩም ጸልዩ። ኣምላኽ ይመስገን። ጎይታ ነመስግነካ ኣለና። ስለ ቃልካ ተመስገን። እግዚኣብሔር ናይ ዘለኣለም ቅዱስ፣ ናይ ብሓቂ ዋናና ኢኻ ንስኻ። ንሕና ኸኣ ፈቲና ንውነነልካ ኣለና። ፈቲና ንግዛኣካ ኣለና። ፈቲና ርእስና ንህበካ ኣለና። እስከ ሎሚ መዓልቲ ርእሰይ ይህበካ ኣለኹ ጎይታ በሎ። ርእሰይ ይህበካ ኣለኹ ጎይታ። ርእሰይ ይህበካ ኣለኹ። እግዛኣካ መሪጸ ኣለኹ በሎ። ይመርጽ ኣለኹ። የስ፣ ነቲ ኣምልኾ ክቀያይሮ ኣይደልን እየ በልዎ። ኣነ ንዓኻ ከምልኽ እየ ዝደሊ በልዎ እስከ። ኣነ ንዓኻ ክሰግድ እየ ዝደሊ። ስግደት ንዓኻ ጥራሕ እዩ። ስግደት ንኣምላኽ ጥራሕ እዩ። ሃሌሉያ። እግዚኣብሔር ኣምላኽ ነመስግነካ ኣለና። ብጎይታ ብኢየሱስ ክርስቶስ ስም እግዚኣብሔር ስለ ቃልካ ተመስገን። ስለ ዝሃብካና ቃል ነመስግነካ ኣለና። ብሓቂ ንገንዘብ፣ ንናይዚ ምድሪ እዚ እግዚኣብሔር ኣቦ መዝገብ መዓሬኻ ክንሰርዖ ፈጺሙ ኣይከኣልን እዩ እግዚኣብሔር ኣቦ። ንኽልቲያኹም ከነሐጉሰኩም ኢልና ክንፍትን ከኣ ከም ዘይከኣል ነጊርካና ኣለኻ። ሎሚ ግና ንዓኻ ላዕለዋይ ቦታ ንህበካ ኣለና። ኣብ ልብና ቀዳማይ ንገብረካ ኣለና። ቀዳምነት ንዓኻ ህበካ ኣለኹ። ልበይ ብቐዳምነት እስኻ ግዝኣዮ። ልበይ ብቀዋሚነት እስኻ ግዝኣዮ። ልበይ ብቐጻልነት እስኻ ግዝኣዮ። ብቐጻሊ ብፍትወትካ ይተሓዝ። ብፍቕርኻ ይተሓዝ። ሃሌሉያ። ብኣምላኽነትካ፣ በቲ ናትካ ግሎሪ ይምላእ። በቲ ናትካ ክብሪ ይምላእ። ብየሱስ ክርስቶስ ስም ንጽልያልና እግዚኣብሔር። ኣብዚ ጉባኤ እዚ እግዚኣብሔር ናይ ዘለዓለም ቅዱስ፣ ንስኻ እግዚኣብሔር ንዓኻ ብምእዛዝና፣ ንዓኻ ጥራይ እግዚኣብሔር ብምፍላይና፣ ንዓኻ ጥራይ እግዚኣብሔር ኣብ ህይወትና ከነኽብር ብምውሳንና፣ ካባኻ በረኸት ኩሉ ስለ ዝኾነልና የመስግነካ ኣለኹ። መንፈሳዊ በረኸት ስለ ዝበዝሓልና የመስግነካ ኣለኹ። ናይ ሰማይ መዝገብ ስለ ዝኾነልና የመስግነካ ኣለኹ። እግዚኣብሔር ናይ ዘለዓለም ቅዱስ፣ ኣብቲ ዝሃብካና ዘበለ ገንዘብ ኩሉ ክንመልኽ ጸዊዕኻና ኢኻ እሞኒ፣ ካብ ሎሚ ጀሚርና ምምላኽ ስለ ንጅምር የመስግነካ ኣለኹ። ብጎይታ ብኢየሱስ ክርስቶስ ስም ክንህብ ከለና እግዚኣብሔር ናይ ዘለዓለም ቅዱስ ንዓኻ እናሓሰብና ብልግሲ ምሃብ ስለ ዝኾነልና የመስግነካ ኣለኹ። ገንዘብ ስለ ዘይመልከና፣ እግዚኣብሔር ካብ ህይወትና ምፍልላይ ስለ ዘይኣቢ፣ ካብ ልብና እግዚኣብሔር ኣብ ቦታ ስለ ዘይብሉ፣ ድሕሪ ደጊም ብሽም የሱስ ክርስቶስ እግዚኣብሔር ኣብ ልዕሊ ገንዘብ መሊኽና፣ ብኣኻ ግና ተመሊኽና እንመላለስ ሰባት ክንከውን ጸጋኻ ስለ ዝበዝሓልና የመስግነካ ኣለኹ። ሓይልኻ ስለ ዝበዝሓልና የመስግነካ ኣለኹ። ረድኤት ካባኻ ስለ ዝኾነልና የመስግነካ ኣለኹ። እግዚኣብሔር ናይ ዘለዓለም ቅዱስ፣ ካብ ፍቕሪ ገንዘብ ሓልወኒ እስከ በሉ። ካብ ፍቕሪ ገንዘብ ሓልወኒ። ልበይ ብፍቕርኻ ይመላእ። ልበይ ብሓሳብካ ይመላእ። ልበይ ብምሕረትካ ይመላእ። ልበይ ብኽብርኻ ይመላእ። ልበይ ብጎይትነትካ ይረታዕ። ብኣኻ ጥራይ ክርታዕ ደሊ ኣለኹ። ሃሌሉያ። እግዚኣብሔር ይባረክ። እግዚኣብሔር ሰናይ እዩ። ኣሜን። እግዚኣብሔር ይመስገን። ምስ ሓውና ፓስተር ኣኪሎ ኮይና ክነመስግና። እስከ ልብኹም እንዳ፣ take this word ኣሕዋተይ።